ሃየ ተሻሞ፣ ሺት ግጥሞ፣ ክልተ ጀጋኑ፣ ቤጃ ዝኾኑ። ተላብዮም እኳ ኢሎም ሓደራ፣ ወርቂ ክትስለብ ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥዕና ክትነብር፣ ጥዕና ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ፣ ፈር የውፈር፣ ፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ ጎረው ከይጠሙ ከብሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ኢሳያስ ተስፋጋብር ኣለዮ ኣብ ዝፋኑ፣ ዓጅቦ፣ ዓጅቦ ላህመድ። ሰላም፣ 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 ሰላም ኩሎም። ሃየ ተሻሞ፣ ሽግር ግጠሞ፣ ክልተ ጀጋኑ፣ በጃ ዝኾኑ። ተደባቢቖምኻ ኢሎም ሓደራ፣ ወርቂ ክትስለብ ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ፣ ፈር የውፈር፣ ፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎበዝ ወለላ ዓደይ ኤሪትራ እንዳነልብሳ፣ ጽጋብ ወሮ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ። ጎበዝ ተሻሞ፣ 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 ሰናይ ባሊሆ፣ ኢሳያስ ተስፋጋብር። ጎበዝ። ቤላ ትኮ ዘውዲ ገብረ ኣምላኽ በዓል ዓዲ በድሪ። ጎበዝ ወለላ ተወሊድካ ዘላ ብርዶ ወለላ ዓደይ ኤሪትራ ግምጃ ዘልብሳ ስጋ ጎበዝ ተሻሞ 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 ጎበዝ ተሻሞ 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 ጎበዝ ተሻሞ ተሻሞ። ሚዘር የሚዘር ሰለበሊ ሰለበሊ ሚዘር የሚዘር ሰለበሊ ሰለበሊ። ይምበል ቆላታት ወሪዳ በሊለያ ዓዶባ ኸይዳ ዘመት ኢላ ተለሚና ብሰብ ጀሚራቶ ናብ ሃገረሰብ ዘመት ኢላ ተለሚና ብሰብ ጀሚራቶ ናብ ሃገረሰብ። ሰላም ገሬ ክብረይ ኣብራድ ሃይለ። ሰላም ሰላም ኩልኩም ብሓባር። ተመሊሰ ፍቕረይ ተመለሲ ተጣዒሰ ፍቕረይ ተጣዓሲ ተመሊሰ ፍቕረይ ተመለሲ ተጣዒሰ ፍቕረይ ተጣዓሲ። ተመሊሰ ፍቕረይ ተመለሲ ተጣዒሰ ፍቕረይ ተጣዓሲ። ሚዘር የሚዘር ኪዲ በሊ ኪዲ በሊ ኪዲ ደሓን። ኣንቲ ሚዘር የሚዘር ኪዲ በሊ ኪዲ በሊ ኪዲ ደሓን። ልዕሊ ብረታ ልዕሊ ተጋግየ ሕጂ ደሞ ነፀላይ ደርብየ። ክብረይ ምኽራይ ኪዲ ኪዲ ተመልከቲ ኪነው ምኻ ራሲ መርሓባ ላይቭ ሰላም ራሲ። ኪዲ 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 ተመልከቲ ኪነው ምኻድ ናበይ ከይትሓልፊ። ብልማኖ ካብ ዘይትምለሲ ድሕሪ ግዜ ካብ ዘይትጥዓሲ ጎበዝ እምበር ዕጨይ ኣብ ግንባረይ ባኽሎ ከይትግበር ኣእምሮይ ባኽሎ ከይግበር ኣእምሮይ ምሳኺዶ ከይከይድ ዕድለይ። ባኽዶ ከይግበር ኣእምሮይ ምሳኺዶ ተኽለኣብ ዘራይ ተጋብር ገንዘቡ ንኸይድ ንኸይድ ብርሃነ የዕብዮ ሰመረ ተኽለማርያም ሾው። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ መቸም ሰላም ከምቲ ልሙድ ተጠራጢረ ኣነ ኣይፈልጥን እየ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈልናሉ ሰላም ተለና ባዕልና ወነንቱ ንሕና ኤርትራውያን ኢና። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ከመይ ኣምሲኹም? ሎሚ ሶኒ እዩ። ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዛትልኩም መጽያ ዘላ ኸዓ መቸም እቲ ካባይ ናባኹም ካባኹም ናባይ ክኸውን ኩሉ ግዜ እንታይ እዩ ኣነ ሒዘልኩም መጽየ ዘለኹ ናባኹም ደጋሚ ዘረባን ደጋሚ ዓውድንሲ ውሑድ እዩ እቶቶም እያ ትብል። ደጋሚ ዘረባን ደጋሚ ዓውድንሲ ውሑድ እዩ እቶቶም ኣብ ዝብል ኣርእስትና እዩ። ሃይ በሉኒ። ስጋብ ሃይ ትብሉኒ ኸዓ ነዛ ደርፊ ክቕጽለልኩም እየ። ኣፎምያ ኢሳያስ፣ ኣስጋርያ ሰዋር፣ ሰላምያ ማማ፣ ኣማን ወደሱ፣ ምሳኺ የለ ሰላማ፣ ሰላማ። ዘረባ። ሾ! ወዛሙ ናተይ ናትክን ኣኽቲሙ። ሾ! ሾ! ወለባ ደጊመ ብናት ዘረባ። ወዛሙ ናተይ ናትክን ኣኽቲሙ። ወለባ ምሳኺ የለን ዘረባ። ወለባ ምሳኺ የለን ዘረባ። ወዛሙ ናተይ ናትክን ኣኽቲሙ። ወለባ ደጊመ ብናት ዘረባ። ወዛሙ ናተይ ናትክን ኣኽቲሙ። ወዛሙ ናተይ ናትክን ኣኽቲሙ። ወለባ ደጊመ ብናት ዘረባ። ወለባ ምሳኺ የለን ዘረባ። ወዛሙ ናተይ ናትክን ኣኽቲሙ። ቤሎ ሾ! ወለባ ምሳኺ የለን ዘረባ። ወዛሙ ናተይ ናትክን ኣኽቲሙ። ወለባ ደጊመ ብናት ዘረባ። ሕራይ ሃይ በሉኒ ሕጂ እውን። ኣማን ወዲ የሱ። ቴንኪው። ሕራይ ሰላም ሰላም ተኸታተልቲ መደብና መደብ ደቂ ሓደ ልቢ። ሃይ ዝበለ የለን። ምናልባት ከም ሕቶ እንተዘይኮይኑ ቁርተይ ኩሉ ግዜ ከምኡ የጋጥም እዩ። ምናልባት ናይ ሎሚ ምሸት ግን ደጋሚ ዘረባ ወይ ከዓ ደጋሚ ዓውዲ ሲ ውሕድ እዩ እቶቶም ኣብ ዝብል መደብና መደብ ደቂ ሓደ ልቢ። ምናልባት በዓለይ ስለ ዘውፃእክዎስ ንዓይ ብካልእ ክትርጉሞ ኸውን እየ፣ ንትርጉሙ ከዓ ኣቕርብ ከቢድኩም ክኸውን ይኽእል እዩ። ኩሉ ግዜ ደጋሚ ዓውዲ ክበሃል ከሎ ዓውዲ ምናልባት እቶም ኣብ ዓዲ ዝዓበና እኽሊ መኼዳ ተኺደሉ ማለት እዩ፣ ወይ ጣፍ ወይ ዳጉሻ ወይ መሸላ ወይ ገለ ማለት። ሕጂ ኣብኡ ንስኻ ጠጥዑ ሒዝካዮ ትኸይድ እሞ ገለ ድኻታት መፂኦም ከዓ እንታይ ይገብርዎ? ዝሰኣኑ ማለት ይደግምዎ። ንዑ ነቲ ስኻ ዝሰራሕካዮ ዳግማይ ይደግምዎ፣ ገለ ክረኽቡ ሕጂ ቁሩብ እዮም ዝረኽብዎ። ምክንያቱ ቀቆንዱ ዋንኡ ሒዝዎ ከይዱ እዩ። ኣብዚ ደጋሚ ዘረባ ዝበሃል ከ እንታይ ይመስለኩም? እቲ ዘረባ ተተዘሪቡ ተተዘሪቡ ስኢልካ ካ ትደጋግሞ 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 ትደጋግሞ፣ ሕጂ እንታይ ካ ተፍርዮ ነገር የብልካን። ምናልባት ሎሚ ምሸት ንምንታይ ኢኹም ኢለ ምፅያ ዘለኹ፣ እዞም ናይ ጎረቤትና ማሕበር ለማኖ ትግራይ ድግማ ናይ ኣባሓጎታቶም፣ ድግማ ናይ ኣቦታቶም፣ ድግማ ናይ ኣየታቶምን ናይ ኣዴታቶምን ኩሉ ግዜ ኣብዚ ሶሻል ሚድያ ይረዩ። ኩሉ ግዜ ንሕና ምናልባት እዚ መደብና መደብ ደቂ ሓደ ልቢ ክላ ነዚኦም ደኣ ከምዚ እንዲኻ ገለ፣ ንሕና ታርጌትና ሓንቲ መዓልቲ ናብ ካልእ ገጻ ጠሚታ ኣይትፈልጥን እያ መደብና መደብ ደቂ ሓደ ልቢ። ከምዚኣ ጌራ እታ ታርጌት ኣብ ዓይኖም እታ ንሳቶም ዝደልይዋ ንሕና ኻ በንጻር ናታ ማለት እዩ። ሕጂ እቲ ደጋሚ ዘረባ ማለት ተደጋጋሚ ሓሶት ማለት እዩ። ሓሶት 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 ሓሶት። እዚ ኩሉ ሚድያ ናይ ትግራይ ካብ ዓበ ስጋዕ ንእሽተይ ኩሉ ሚድያታት ናይ ትግራይ ሓሶት እዩ። ተደጋጋሚ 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 ጸለመ ንዓና፣ ተደጋጋሚ ዘይክውንነታዊ ዘረባ፣ ተደጋጋሚ ዘይክውንነታዊ ሓሶት። ምናልባት ተጋሩ ዝውንንዎ ሓደ ኣብ ዓለም ሙሉእ ሰብ ክውንኖ ዘይክእል ኣዝዩ ክቡር ዝኾነ ንትግራይ ኣሎ። ክቡር እዩ። ንሕና ክንውንኖ ይንኽእል ኢና፣ ዓቕሚ የብልናን። ተፈጥሮ ናትና ከምኡ ኣይኮነን። ቀዳማይ ትግራዋይ ዝውንኖ ሓሶት። በብእብረ ከሪአኩም እየ። 10 ትእዛዝ ኣሎ ወይ ከዓ 10 ሕግታት ቀጥዕታት ኣሎ ትግራዋይ ዝውንኖ፣ ዝኾነ ሰብ ኣብ ዓለም ክውንኖ ዘይክእል። ሓሶት ሓደ ካብቲ ቀዳማይ መጋበሪ ወይ ከዓ ሓሶት ፍርቂ ስራሕ ወይ ከዓ ፍርቂ ዓወት ናይ ትግራይ እዩ። ከምዚ ኩሉ ግዜ ነቕልበሉ ናይ ትግራይ ኣብ ልዕሌና ጸለመ እዩ ዝግበር። ኣብ ልዕሌና ጸለመ፣ ኣብ ልዕሌና ጸለመ። ሕጂ እቲ ተደጋጋሚ ሓሳቶም ከዓ ሕጂ እንታይ ይመስል? ዘይ ኤሪትራውያን ኤሪትራውያን ኢና። ሓንቲ ጓል ዓድዋ እያ፣ ጓል መቐለ፣ ጓል ዓድዋ፣ ገጻ ዓድዋ ክምብልብሎ እዩ ገጾም። ትፈልጥዎም ኢኹም ተጋሩ። ኣነ ብጨና እየ ዝፈልጦ ንዝኾነ ትግራዋይ። ቺፕስ ኣለኒ፣ ዋላ ብዘረብኡ ዋላ ብጨንኡ ዋላ ብገሊኡ እየ ዝፈልጦም ትግራዋይ። እዛ ክምብልብሎ ገጻ ሓንቲ ክትዛረብ ቀንያ ለንቀነ ኣግኣዛዊት እየ ትግረ መንስዐ ትግረ ወይን ትግረ እንተ ትግረ ኣበይ ትፈልጥ ኢኸ ትግረ ኸ ብዛዕባ ትግረ ትዛረብ። ሕጂ ምናልባት ግን ከም ገለ ብስም ትግራይ ብስም ትግርኛ ወይ ከዓ ብስም ኤሪትራውያን መንነት ንፀዓዱ ይዕሽዎም እዮም። ብስምና ተሸቂጡ እዩ ብሓሶት ማለት እዩ። ሕጂ እዛ ሰብ እዚኣ ሓንቲ ንኣብነት ሄለን ንበላ፣ ሃና ንበላ፣ ዋላ ካልእ ንበላ፣ እዚኣ ናይ ኤርትራዊ ስም ሒዛ እያ ኮፒ ትገብር ንኣሜሪካ ወይ ንካናዳ። እዚ ኩሉ ግዜ ብስምና ዝኸዱ ኩሉ ግዜ ንዛረቦ ኢና። ግን ምናልባት ሕጂ እቲ ዘርኢ ትግራይ ዝበሃል ወሓጥዮ ተበልኳስ ትጎስሞ ዝበሃል ምስል ኣቦታትና ኣሎ። ትግራይ ኣክንዲ ነቲ ቀዳማይ ጌጎኦም ዝዕርዩ ካልእ ጌጋ እዮም ዝፈጥሩ። ብተፈጥሮኦም ዝተረጉሙ እያ። ብእግሮም ዝተወልዱ ዘርኢ ዘርኢ ናይ ትግራይ። ዛትስ ዋይ ከም ዳይናሶር ንምፅናት ተቐራሪቦም ዘለዉ። ምናልባት ትግራይ ኣለዉ ክቕንኦም ክነዊሕ ገለመለ ዝብለኒ ሰብ ዓሌት ናይ ኣፍሪቃ ቀዳመይቲ ክትፀንት ትግራይ እያ ተዳልያ ዘላ። ኣነ ንስቕ ኢለ ኣይኮንኩን ወይ ስቕ ኢልካ ኣይኮነን። ንምንታይ እዩ? ምክንያቱ ፍልስፍና ወይ ጥንቁልና ኣይኮነን። ፍልስፍና ክኸውን ይኽእል እዩ፣ ግን ፍልስፍና ክትብል ከለኻ ከዓ መበገሲ ክህልወካ ኣለዎ። ወይ ኣማዓዲኻ ትሪኦ ኣለካ፣ ወይ ከዓ ገለ ነገር ከዓ ትዕዘቦ ኣለካ መስቀላዊታት። ሕጂ ስለምንታይ እዩ ከምኡ ትብል? እዚ ኩሉ ግዜ ሓሶት ናይ ሰይጣን እዩ። ውላድ ሰይጣን ትግራዋይ እዩ። ትግራዋይ ኤርትራዊ ክብል ኣይሕፍሮን እዩ። ኤርትራዊ ግን ዋላ ንሓሶት ትግራዋይ ኩን ኢልካ ኣይከውን እዩ። ኣለዉ ኣባላት ብዙሓት መሳርሕትና ሲ ዋላ ኣብ ሰውራ ኤርትራ ዝተራእየ እዩ። ዋላ ከም ፊልሚ ዋላ ገለ ከም ጸላኢ ይኹን ከም ደርጊ ይኹን ከም ወያነ ይኹን ኢልካ ኣይቅበልን ኤርትራዊ። ምናልባት መሳርሕትና ንሰርሕ ኢና፣ ግን እቲ ስም ዋላ ናቶም ንጥቀም፣ ግን እቲ ኤርትራውነት እንታይ ገብረካ? ንዓባ ከምዚ ጌርካ ሓንሳእስ ዓጋመ ኮን ምምሰል ወይ ከዓ ንዓባ ከምዚ ምሰሊ ዋ ንዓባ ኣነስ ከምዚ ምሰል ተልካ ኣይቅበሎን እዩ። ኣይቅበሎን እዩ። ምናልባት ሕጂ ኩሉ ግዜ እንታይ ኣየናይ እቲ ትስዕር ወላ ነቲ ትግራይ ኢልካ ትጥቀመሉ ስለያ መርበብ ንዓኻ ትጥቀመሉ ገዲፍካ እቲ ሓቂ ስምካን እቲ ስኻ ትፅሕፎን በበይኑ ይኸውን ማለት እዩ፣ ይስዕረና ማለት እዩ። ሕጂ እዚ እንታይ እዩ? ኤርትራዊ ብፍጥረቱ ትግራዋይ ኢልካ ዋላ ንክስራሕ ኢልካ ኣይቅበልን እዩ። ኣይቅበል እዩ ንዓ ተቐበሎ ኢልካ። ምክንያቱ ኣብ ዓለም እቲ ዝኸፍአ ውላድ ዘርኢ ሃመማን ተመንን ትግራዋይ እዩ። ዋላ ኣምሓራይ ንትግራዋይ ኩን ኢልካ ኣይኣምን ኣይገብርን እዩ። ዋላ ኦሮሞ። ሕጂ ትግራዋይ እንታይ እዩ? ኣብ ዓለም 27 ዓመት ወይ 17 ዓመት ተቓሊሶም ኣብ 28 ዕድመ ስልጣኖም እንታይ ገይሮም ድሕሪ ምኖም ንትግራይ ቋንቋኦም ኣጥፊኦምሎም። ዝኾነ ሓላፊ ናይ ትግራይ ትግርኛ ክዛረብ ኣይክእልን እዩ። የሕፍሮ እዩ ዝዛረቡ። ትግርኛ ክዛረብ ኣይክእልን። ትግርኛ ኢና ብሉኻ። ትግርኛ ዝዛረብ ግን ኣብ ኢትዮጵያ የለን። ዋላ ዝኾነ ኣብ ዓዶም ኣብ ትግራይ ሲ መን ክሰምዖም እዮም ብኣምሓርኛ ዝዛረቡ? እቶም ምፅእ ኢሎም ካብ ደደቢት ንኣዲስ ኣበባ ዝኸዱ ነታ ዕድመ ስልጣኖም ክጥቀሙላ ንስርቂ ክጥቀሙላ ቋንቋ ኣምሓርኛ እዮም ለሚዶም። ቋንቋ ኣምሓርኛ ናይ ኢትዮጵያ እኳ ቋንቋ ኹን ግን ኦፊሻል ቋንቋ ናቶም እዩ። ትግራዋይ ግን ብቋንቋ ይዛረብ እዩ። ጠቕላላ ካብ ስሩ ተሓኺኹ እቲ ትግራይ ትግርኛ ናቶም ዝበሃል ትግርኛ ናቶም ከም ኣበሃህላ እምበር ልግብጋብ እዩ። ከምዚ ልግብጋብ ክዳን ድርዕርዕ ዝበለ ከምኡ እዩ ናቶም ትግርኛ። ግን ዋላ ንሳ ስለ ተሕፍሮም ኩሎም ብኣምሓርኛ ይዛረቡ። ሓደ ሓደ ግዜ እንታይ ኣሎ መስለካ፣ ትግረ ንሕና ክንዛረብ ከለና ፋሲሕ ትግረ ዝዛረብ ካብ ትግረ ዝተወልደ ክኸውን ኣለዎ። ኩሉ ግዜ እቲ ንሕና ንጥቀመሉ ትግረ ሕጂ እንታይ እዩ? ከምዚ ዝተለገበ ነገር እዩ ንሕና ዝጥቀመሉ ማለት ከምቲ ኦሪጂናል ትግረ ድዩ ትግረ ኣቦኡ ኣይንኸውን ኢና። ዝተለግበ ዝተለጋገበ ነገር ማለት እዩ። ኣብነት የድሉ። ከምኡ ዓረብ ናይ ሱዳን እንድሕር ኮይኑ ሱዳናዊ ሕሩብ ክትከውን ኣለካ። ወይ ናሕዋ ዓረብ ክትዛረብ እንድሕር ኮንካ እውን ከምዚ ናይ በዓል ምስሪ እውን ንገዛ ርእሱ ብዙሕ ይንናት ኣለዎ። እቲ ካልእ ዜጋ ዝጥቀመሉ እንታይ ልግብጋብ እዩ። ኣምሓርኛ ናይ ተጋሩ ኩሉ ሻዕ ልግብጋብ እዩ። ኣነ ብፍጥረተይ ኣምሓርኛ ሰሚዐ ግን ኣይዛረብን እየ። ሰሚዐ ግን ብመጠኑ እየ ዝሰምዕ። ክዛረብ ግን ዓቕሚ የብለይን፣ ክዛረብ እውን ኣይደልን እየ መሰረቱ። ፍጹም ክዛረቦ እውን ደስ ኣይብለንን እዩ። ግን ኣምሓርኛ ተዛሪቡ ንዓይ ክሓምየኒ ኣይክእልን እዩ ሰብ። ሕጂ እንታይ እዩ እቲ ጸገም? እዞም ኩሎም ግን ትግራይ ዝዛረቡ ኣምሓርኛ ዝመስሎ ሰብ ኣሎ። ኣምሓርኛ ግን ኣይኮነን። ነታ ናቶም ኣጥፊኦም ሲ ነታ ኣምሓርኛ ከማን ኦሪጂናል ኣምሓርኛ ይዛረቡ። ሕጂ ንምንታይ እየ ክብል ደልየ? ኣብ ዕድመ ስልጣን ናይ ትግራይ ኣይኮነን ጥራይ ግን ተጀሚሩ። ሓሶት ካብ መን እዩ ተጀሚሩ? ካብ ኣቦ ሓጎታቶም። ሓሶት ዝኾነ ትግራዋይ ክውለድ ከሎ ቅድሚ 7 መዓልቲ ምጥማቁ ናይ ሓሶት ጥምቀት እዩ ትጥመቕ ይመስለኒ ዝብል፣ ወይ ከዓ ክውለድ ከሎ ብእግሪ እዩ ዝውለድ መስለኒ። ኣብ ዝኾነ ይኹን ዘርኢ ትግራይ ብጀካ ሓሶት ሓቀኛ ትግራዋይ ኣይትረክብን ኢኻ። ብምንም ተኣምር ነዚ ፈሊጦም እዮም ኣቦታትና ልቢ ትግራይ ኢሎም። ልቢ ትግራይ እንታይ እዩ? ጥውይዋይ ደሊኻ ኣይትረኽቦን ኢኻ። ኣብቲ ጥውይዋይ እንታይ ኢኻ ትረክብ? እሾኽ፣ ሓሶት ትረክብ፣ ጥልመት ትረክብ፣ ሕስድና ትረክብ፣ ልመና፣ ስርቂ፣ ሕስረት ኣብቲ ናቶም ኢኻ ትረክብ። ሕጂ ንዝኾነ ንምንታይ ኢኻ ኣምፂኻዮ ዝብል ለንቀነ ክልተ ሰባት ብስም ኤርትራውያን እዋ ተመስገን ኪሮስ ኤርትራዊ እየ ኢሉ ክዛረብ ቀኒ ለንቀነ ሰሚዕኹም ዶ? ተመስገን ኪሮስ ኤርትራዊ እዩ። እዚኣ ጓል መን ንበላ? ጓል ዓድዋ ዋላ ጓል ኣኽሱም ንበላ? መን ኢና? ኣለተ ሸፋሽ ዝበሃላ ባህልና ስም ኤርትራውያን እየን ዝዛረባ። ሕጂ ትግርኛ ዝፈልጥ ካብ ሃመማ ሓኸላ ተውፅእ። ኣነ ከዓ ትግራዋይ ከምልጠኒ ይክእል እዩ። ዋላ እቲ ተዘራርባ ዱም ዝኾነ ሰብ ከማን ክፈልጦ ክእል እዩ። ምክንያቱ እንታይ እያ ትብል? ሰሪሓ እቲ ፊልም ምኽኣል ስኢናቶ። ትግራዋይቲ ምዃና እቲ ትዛረቦ ዝነበረት ማለት እዩ። እቲ ዘረባ ዘይኮነስ ዋላ እቲ ስነ ሓሳብ ማለት እዩ። ሕጂ ከም ኤርትራውያን ኢሎም እቶም ተጋሩ ከዓ የቕርብዎም ማለት። ሕጂ ትግራይ ሜድያ እንታይ እዩ? ሓሶት። ዘይ ኤርትራዊ ንዓዱ ሕሊፉ ሸይጡ ዝህብ ኤርትራዊ ኣይርከብን እዩ ኣብ ዓለም። ኤርትራዊ ከዓ ሓደ ክልተ ተዘይኮይኖም መበቆል ናቶም ዘለዎም ወይ ናይ ኣቦታቶም ውርሻ ዘለዎም ተዘይኮይኖም ከምዚ ዓይነት ሓሶት የለን። ተመስገን ኪሮስ፣ መጀመርያ ተመስገን ኪሮስ፣ ተመስገን ካሕሳይ ኣይኮነን ኣቦኡ። ቀዳማይ ትግራዋይ ዝጸልእ ቋንቋን ኣብ ስም ኣቦኡን እዩ። ስም ኣቦኡ ዝጽዋዕ ትግራዋይ የለን። ኣነ ኣለኹ በለኒ ማይክ ክበካ ትግራዋይ። ኣቦይ ኦሪጂናል ኣነ ፈልጦ ብስም ኣቦይ ጽዋዕ ዝብለኒ። ንተመስገን ጥራይ ግን ከይትቕየምዎ። ስም ኣቦኡ ዝጽዋዕ የለን ትግራዋይ። ብመን ይጽዋዕ? ብእንጀራ ኣዲኡ። ኣለኹም ተጋሩ ንፋለጥ ኢና። ብእንጀራ ኣዲኡ እንታይ ማለት እዩ? በቲ ናይ መወዳእታ ኣዲኡ ዝሓዘቶ ውሽማ ብኡ ይጽዋዕ። ሕጂ ተመስገን ካሕሳይ ዝብል ዘሎ መን እዩ? ሕጂ ተመስገን ኪሮስ እዩ ዝበሃል። ነዲኡ ይኽሓድ፣ ነቦኡ ይኽሓድ፣ እዚ ናይ ትግራዋይ ባህሪ እዩ። ግን ስለ ኤርትራ ትግራዋይ ክዛረብ ብቕዓት ኣለዎ የብሉን፣ ዓቕሚ ኣለዎ የብሉን፣ ፍቓድ ኣለዎ የብሉን። እቲ ሓንቲ ግደፍዋ እዛ ጓል ዓድዋ፣ ጭር ዝበለት ጓል ዓድዋ። እዚ ሕጂ እንታይ እዩ? እቶም ተጋሩ ንገዛእ ርእሶም ንመን እዮም ዝመርፁ እንድሕልኩም፣ ነቶም ተጋሩ ተጋሩ ደልዮም ስለ ዝረኽብዎም መሳርሕቶም ምዃኖም ሕጂ እቲ ሓቂ ብኡ ኢኻ ትረኽቦ። ዝኾነ ትግራዋይ ብስም ኤርትራዊ ክሽቅጥ መሰል ኣለዎ ድዩ? የብሉን፣ የብሉን። ክሕሱ ኸ መሰል ኣለዎ? ናይ ኣቦኡ እንዲ ሓቂ ክዛረብ ኣይክእልን። ሓሶት እንተተደጋገመ፣ ሓሶት እንተተደጋገመ ፍረ ኣለዎ ዶ? የብሉን። ስለዚ እንታይ እዩ? ዓውዲ እንተተደጋገመ እቶቱ እንታይ እዩ? ወላ ሓንቲ የብሉን፣ ውሑድ እዩ። እዚ ሓሶት ተተደጋገመ፣ ተተደጋገመ፣ ተተደጋገመ ናይ ትግራይ ከዓ እንታይ እዩ? ወላ ሓንቲ ፍረ ዝበሃል የብሉን። እቶት እውን ዝበሃል የብሉን። ምኽንያቱ ሓሶት ናይ ኣቦታቶም ንፈልጥ፣ ናይ ኣባሓጎታቶም ንፈልጥ ኢና። ነቦታትና ራእስ በዓል ራእስ ወልደ ሚካኤል ዝጠለሙ ሓሶት ንፈልጥ። ጥልመት ናቶም እዩ፣ ንዕኡ ንፈልጦ። ናይ ኣቦታቶም ጥልመት ትማሊ ካብ ጎማ እግሮም፣ ካብ ጎማ ዕጥቆም፣ ጀረካን እዩ ዕጥቆም፣ ዕጥቀ ትግራዋይ ዘይፈልጥ የለን። ጀረካን ጃሉም ዝብጫ ናይ 3 ሊትሮ ናይ ሓያት ዘይቲ ካብ ጀሪካን ዕጥቆም ናብ ኮንሸርያ፣ ካብ ጎማ ናይ ማኪና ጫማኦም ናብ ጫማ። ተጋሩ ስጋዕ ትማሊ ኣዲስ ኣበባ ዳዕብዩ ሓደ ስኑድ ታሪክ፣ ሓቀኛ ታሪክ እዩ። እቶም ሓለፍቶም ኣዛዝቶም ሲ ኮኳ ቀሪቦምሎም፣ እቶም ኮኳ ከይትሰትዩ ከይትሰኽሩ ኢሎሞም። እቶም ሓለፍቶም ንኮኳ እኮ ኮንኳ ፋንታ ኣብ ዝፀንሐ ብኣዲስ ኣበባ ከይሰኽሩ እቶም ሓለፍቶም ንገዛእ ርእሶም እየ ዝብለኩም። ገድሊ ትግራይ ዘይፈልጥ የለን። ኣነ ከም ከብዲ ኢደ ይፈልጦ ገድሊ ትግራይ ዋላ ብታሪክ። ገድሊ ትግራይ እንታይ እዩ? ገድሊ ትግራይ ወላ ሓንቲ ነገር የለን። ኣየውፍሩ፣ ኣየእትዉ፣ ነይርዎ መበገሲ የብሉን። ካበይ ተበጊስካ በሉኒ ግን የንብብ እየ ኣነ። ብጣዕሚ እየ ዘንብብ፣ ምንባብ ፈትየ። ገድሊ ትግራይ ብምንባብ እየ ኣነ ዝፈልጦ። ደሓር ከዓ ወዲ ዶብ እየ ከዓ፣ ኣብቲ ዶብ እየ ዓብየ። ጋሽ ባርካ ትፈልጥዎ ዲኹም? ብእንጀራ ኳደረ ዘዕበይኦም ኣዴታትና ኣቦታትና እዮም እዚኦም። እዚኦም እንታወት እዮም? ገድሊ ትግራይ ንምንታይ እዩ ነይሩ እንድሕርካ ፍጹም ወላ ሓንቲ ነገር ኣይፈልጡን እዮም። እንተ ትፈልጡ ነይሮም ስዋእቶም ምነገሩ። ስዋእ ዝበሃል ኣብ ትግራይ ኣይንገርን እዩ፣ ነውሪ። ኣዶ ስውእ መን እያ ወዲ መን እያ ኣይፍለጥን እዩ። ኣቦ ሓቆም ናይ መን ከመዝግቡ? ኣዲኡ 1000 ሰብኣይ ትቕይር፣ 1000 ስም ናይ ትቕይር። ካብ ሽረ ስጋዕ ኣብዚ ከባቢ ባድመ ዝበፅሕ ክንደይ ስም ይቕይር ትግራዋይ? 30 40 ቅይር። ካብ ሽረ እንድሕር ኣንቆልቆል ኣቢሉ በቲ ዓድታት፣ ንንእሽተይ ዓድታት እንዳሓደረ ተመፂኡ ኣብኡ ኣብታ ገብረ ዋህድ ዝፀንሐ ኣብቲ ሓደ ከዓ ገብረ እግዚኣብሄር እዩ ይቕይሮ። ኣብኡ እንድሕር ፀኒሕካ ገብረ ጨርቆስ ኢሉ ይቕይሮ። ናይ ትግራዋይ ባህሪ እዩ። ንስዕዲ ተኾይዳ ጋሎም ዛህራ ትፅዋዕ። እንድሕር ካልእ እንድሕር ከይዳ ከመነ ንስኻ ሜርየም ገለመታት እንዳገበረት እንዳቀየረት ከምኡ እዩ። እዚ ባህሪ እዩ። ስም ኣዲኡን ስም ኣቦኡን ትግራዋይ ኣይፈልጦን እዩ፣ ክፅዋዓሉ እውን ኣይደልን እዩ። እዚ ብሽምና ዝፅውዑ ኣብ ኣሜሪካ ዘለዉ ከምዛ ዝረኣኹማ ኣግኣዚት እየ፣ ኣግኣዚት እየ፣ ኢሳያስ እኮ ንኤርትራ ንኢትዮጵያ እዩ ደልዩ ትብል ነበረት። ሕጂ እንታይ እየ ክብለኩም ደልየ? ሓሶት ናይ ትግራይ እንተተደጋገመ ፍረ የብሉን፣ እቶትካ የብሉን። ናይ መን ኢና ንፈልጥ? ናይ ኣባሓጎታቶም ንፈልጥ። ነቦታትና ሓደ ኢዶም ሓደ እግሮም ዝቆረፁ ንፈልጥ። ጥልመት እዩ እዚ። ነቦታትና ጠሊሞም ኣብ እስር ቤት ዘብለዩ ንፈልጥ። ብሓሶት ከ እዮም ዝምሕሉን ዝጥሕሉን። ስለዚ እዚኦም እንታይ እዮም? ሓሶት ናይ ትግራይ እንተተደጋገመ፣ እንተተደጋገመ እንታይ እዩ? ፍርቂ ዓወት ኢሎም እዮም ዝሓስብዎ፣ ግን እቶት ዝበሃል ግን ውሑድ እዩ። ስለዚ ስለ ኤርትራ ዝኾነ ይኹን ብስም ኤርትራ ክሽቅጥ ዝኽእል ትግራዋይ ዕምሩ ዝሓፀረ ጥራይ። ሜድያ ትግራይ እንታይ እዩ ድብል ሕጂ? ሓደ ካብኡ ተጋሩ ኤርትራውያን ሓደ ሓደ ግዜ ዝደናገሩ ኩሉ ግዜ ስለ ዝሰምዐ ብዓይነይ ብእዝነይ ከዓ ስለ ዝሰማዕኹ እየ። ናፅነት ኤርትራስ ብመለስ እዩ ተረጋጊፁ እኳ። መን እዩ እቲ መለስ? መን እዩ እቲ ናፅነት ኤርትራ ሰራሒኡ? ከመይ እዩ ትፈልጡ ዶ ትግርኛ? ንምናልባት ኣብ ብሄረ ትግርኛ ትግርኛ ዘይፈልጥ ይበዝሕ ብዙሕ ግዜ ኣነ ሰምዕ። ኣመፃፅኣ ናፅነት ኤርትራ ንፈልጦ ዶ? ነንብብ ዶ? ደሓን ንኣሽቱ ወለዶ ዋላ ንኹን ኩላህና ኣይነርክበሉ፣ ግን ነንብብ ዲና ታሪኽና? ሰብ ምንባብ ኣብ ሓንጎል የዕብዮ። ጨጉሪ ጥራይ ከብቁል የብሉን ሓንጎልና ኣብ ገለገለ ስለ ዝርየ። መለስ ኣይኮነን ንናፅነት ኤርትራ ኣምፂኡ። ልእላውነት ኤርትራን ናፅነት ኤርትራን ብደምን ዓፅምን ኤርትራውን እዩ ተረጋጊፁ። ፈሪሙ። እንታይ ክገብር እዩ ፈሪሙ? ናይ ምንታይ እዩ ፈሪሙ? እስኪ ንመለስ። መሰል ርእሰ ውሳነ ናፅነት ኤርትራ ኣይኮነን። ነታ ትግራይ ባዕልና ጫማን ብረትን ዕጥቅን ሂብና ንዕና ኢልና ብታንክታትና ብመድፋዓጂና ንኣዲስ ኣበባ ኮፍ ኣቢልና እስካዕ 96 ብታንክና መካናይዝና ንሕልዋ ዝነበርናስ ነቲ ሓያል ፀሊም ኮኸብ ተባሂሉ ኣብ ኣፍሪቃ ዝፍለጥ ነበረ፣ ብራሻ ዝሕገዝ ነበረ፣ ብሶቪየት ሕብረት ብኣሜሪካ ዝሕገዝን ዝምወልን ዝነበረ ዓርሞሸሽ 110 ሚልዮን ህዝቢ ኢትዮጵያ ብሓንሳብ ደምሲስና ኮይና ንሕና ናፅነትና ኣምፂና። መን እዩ ዝኸልኣና ናፅነትና? መን እዩ ክድበና? ትግራይ ከበያ ነይራ ሽዑ? የላን። መን እያ? ኣብ ትሕቴና ብኣና ኣመሓደሩ። ተጋሩ ብኣና እዮም ዝመሓደሩ። ናጽነት ኣይንህብን ኣይንፍር ናይ ምንታይ እዮም? ገና በረኻ ከለዉ መሰል ንርእሰ ውሳነ ናጽነት ኤሪትራ ስትረፍ ትማሊ ትማሊ ሕጂ ትዛረቦ ዘሎ ሓደ ሓደ ኣብ ሽረ ምስ በጽሐት ትግራይ ፈለኽ ምባል ኣብያ፣ ፈለኽ ምባል ኣብያ። ርዱእና እዩ መካናይዝ ዝትረኽሞ ኣመሓዳሪ ዞባ ማእኸል ዘሎ ረመዳን ኣውልያ እዩ። በዓል ንሶም ዝርከብዎም እዮም። ስጋብ ኣዲስ ኣበባ መካናይዝ ናትና እያ። መካናይዝ ናይ ትግራይ ነይሩ ኣይነበረን። ዓባይ መኪና፣ መኪና ኣውቲስታ ከማን ኣይፈልጡን ተጋሩ። ገመል ኣይነበሮምን። ብፈረስ፣ ብኣድጊ፣ ብበቕሊ ኣድጊ ጥራይ ናይ ትግራይ። እዚኣ እንዳታ ናይ ገድሊ ትግራይ። ሕጂ ንዓና ካልእ ክገብሩልና መሰል ንነፅነት ከምዚ ሒቦም እወ እንተዘይፍርመሎም መለስ፣ መለስ እዩ ቀዳማይ ርእሰ ናይ መለስ ቃል ፈልጥዎ ድዮም? እቲ እንኮ ምርጫ ንሕና ደሊናዮ ዘለና ክብል ከሎ መለስ እንታይ ይደሊ? ወይ ነቲ መንግስቲ ምቕያር ወይ ከዓ ኣካይዱን ኣተሓሳስቡን ክቕይር። ዋ፣ መን? መለስ። መን እዩ መን ኣዳናጊርዎ ንመለስ እንድሕር ኢልኩም ሕጂ ምዕራባውያን። መለስ ክልተ ነገር ትሪክ ዝጥቀም ነይሩ ኣብቲ ግዜ እቲ። ኣብ ዓለም ንህዝቢ ትግራይ ዝበደሎ መለስ እዩ። ጸላኢ ህዝቢ ትግራይ መለስ እዩ። ክብሪ ዝበሃል ኣብ ህዝቢ ትግራይ ይብሉን መለስ። ትግራይ መለስ፣ መለስ፣ መለስ። ጸላኢ ቀዳማይ ህዝቢ ትግራይ መለስ እዩ። ኣነ ፈልጥ ኣብ ስልጣኑ ኣብታ ጥቕኡ ትግራዋይ ዝበሃል ከየቕረበ እዩ መለስ መይቱ። ኣብ ጥቓ ስልጣኑ ትግራዋይ ዝበሃል ከም ትግራይ ዝጸልእ፣ ከም ትግራዋይ ዝጸልእ መለስ የለን። መለስ፣ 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 መለስ ህዝቢ ትግራይ ክሓቶ ከሎ ሽኮር ከቢርና ክብሎ ከሎ እንታይ ኢልዎ ንህዝቢ ትግራይ? እቶም ኣብ ሃገረ ሰብ ትነብሩ ዝነበርኩም ሽኮር ምቕማስ ስለ ዘይትፈልጡ ምቕማስ ምጀመርኩም እዩ ከቢርሉ። ብህዝቢ ትግራይ እኳ ይጻወት። ከም መለስ ንህዝቢ ትግራይ ዝጸልኦ፣ ከም መለስ ህዝቢ ትግራይ ኣሽካዕላል ተጻወተሉ የለን። ኣብ ስልጣነ ህዝቢ፣ ስልጣነ መለስ ኣብ ትግራይ እዚኣ ተገይራ፣ እዚኣ ተሰሪሓ፣ እዚኣ ምዕባለ ተራእያ ዝብለኒ ሰብ ከዓ የለን። መለስ ንስልጣኑ ንደቁን ንስድርኡን ጥራይ ብኣቃጫጭን ብምውርዛይን እንዳገበረ እዩ ንመለስ ነዛ ነብሱ ስልጣኑ ኣጽኒሕዎ። መለስ በሃር መራሒ፣ በሃር መራሒ ብሎ፣ በሃር ሰራቂ። ንህዝቢ ኢትዮጵያ ስርቂ ስራሕ ምዃኑ ምሂርዎ። ንህዝቢ ኢትዮጵያ ተወሪርና ኢሉ ኣውጁ። ንህዝቢ ኢትዮጵያ መሬት ዝሓተትናዮን ዘይሓተትናዮን ተዛሪቡ በፂሕና ኢሉ ሓሲቡ። መለስ ንህዝቢ ትግራይ ቀታሊ። መለስ ንህዝቢ ትግራይ ጠላሚ። መለስ መራሒ ከዓ ኣይኮነን። መለስ ሓያል ሸቃጣይ፣ ብህዝቢ ትግራይ ዝሸቀጠ፣ ንህዝቢ ትግራይ ከዓ ኣብ ጸሊም ገዲፎ ድኹን። ኩሉ መሪሕነት ነናቱ ዓቕሚ ኣሎ። ናይ መለስ ክንድዚኣ ጸላም ኮኸብ ታሪኽ ገዲፉ እንተዘይኮይኑ ሓንቲ ነገር ንትግራይ ገዲፉላ ኣይከደን። ኣደ ትግራይ ተመን በልዓሎ ምስ ዕንቅርቢት ትድቅስ ኣላ። ኣብ ስልጣን መለስ እዩ። ትግራወይቲ ኣደ ስጋብ ሕጂ ሳምና ዝበሃል ዘይቀየረት ኣብ 27 ስልጣን ናይ መለስ እዩ። ትግራወይቲ ኣደ ሓንሳእ ምስ ገዝአታ ክዳን ቀይራ ዘይትፈልጥ እዩ። ኣብ 21 ክፍለ ዘመን ስልጣን ናይ መለስ እዩ። ጓል መለስ ግን ብገንዘብ ትግራይ ትሸይን ኣላ፣ ትሰክር ኣላ። ቪላታት ገዚኣ ዘይተኣደነ ፓላሶታት ቢልዮናት ዶላራት ከዓ ኣቐሚጣ ኣላ። መለስን ሰይቲ መለስን ማለት እዩ። መለስ ከዓ ከምኡ ስርቂ ስራሕ ኢልዎም። ንምንታይ? እሱ ሰራቂ። ትኽፈል ተደሞዝ ወ ሰርሕ እንደ ዘለኹ እንታይ ሰሪሕላ ንትግራይ? ንትግራዋይ ቀዳማይ ጸላኢ መለስ፣ መለስ ኢሎም ግን ይዛረቡ። ዓሸሽዮም ግን ተጋሩ ቀቲልዎም። ብምንታይ ቀቲልዎም? ኣየምሃርዎምን፣ ኣየንቁሕዎምን። ኣብ ሓንቲ ነገር ከዓ የወፍርዎም። ጫት ምብላዕ ኢልዎም። ኢትዮጵያ ሕሰብዎ። ጫት ምብላዕ ዋላ ሓንቲ፣ ሽግራራ ምስታይ ዋላ ሓንቲ፣ ትምባኾ ምስፋፍ ዋላ ሓንቲ ኢልዎም። ጎዳኢ፣ ጎዳኢ፣ ጎዳኢ ዝበሃል ንህዝቢ ፍቑድ እዩ ኣብ ኢትዮጵያ። እዚ እንታይ እዩ? እዚ ሓደ እቲ ድራማቲክ ዝፃወተሉ ዝነበረ ኣብ ዕድመ ስልጣኑ ከም ህዝቢ ከማን ህዝቢ ኮይኑ ቆፂርዎም ኣይፈልጥን ይመለስ ንህዝቢ ትግራይ ብፍላይ። ካብ መንግስቱ ሃይለ ማርያም ዝኸፍእ በደል ዝገበሮም እንድሕር ደሊኹም ንህዝቢ ትግራይ መለስ እዩ። ህዝቢ ትግራይ ግን ይፈልጦ ኣይፈልጦን እዩ። ክልተ ኣቀታትላ፣ ክልተ ኣገዛዝኣ እዩ ዘሎ። መለስ ብዝሑል ኩናት እዩ ገዚእዎም። ኣየኹምና ኢና እንዳበለ፣ ካባኹም ዶ ይፍለ እዩ እንዳበለ ንህዝቢ ትግራይ ግን ሓንቲ ኣይገበረሉ። መለስ ኣብ ዕድመ ስልጣኑ ኣብ ትግራይ መፂኡ ዝን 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 ገይሩሉ፣ ንህዝቢ ትግራይ ዝን ዝን ገይሩሉ ዝብለኒ ሰብ ከዓ የለን። ኩሉ እዚ ናይ መቐለ ሽረ ተሃኒፁ ኣሎ። እዚ ብምሉኡ ገንዘብ ህዝቢ ኢትዮጵያ ተሰሪቑ ናይ 10 ደቂ ዓድዋ፣ 20 ደቂ ዓድዋ እዩ። ኣብ ዓለም እቶም ጎረሓትን እቶም ሰረቕትን ደቂ ትግራይ ኣበይ ስብሓትን ኣበይ ፀሃየን እዮም ንክትፈልጥዎ። ቀዳሞት እቶም ካንሰር ናይ ህዝቢ ኢትዮጵያ። ቀዳሞት ንሶም ንዓብ ስልጣን ዘይብልካ ኣይድይብን እዮም ክልቲኦም። ኣብ ታሕቲ ኮይኖም ንምስራቕ፣ ኣብ ታሕቲ ኮይኖም ንምቕታል፣ ኣብ ታሕቲ ኮይኖም ንምቕታል ኩሎም በዓል ኣበይ ፀሃየ ብደም ዝጨፍለቐ ኢድ እዩ። ንኩሎም ከዓ እሳቶም እዮም ዝእዝዝዎ። እዚ ሕጂ ኣሰፋው ተኣሲሩ ዶ መን ኢኹም ትብልዎ ገለ ተኣሲሩ ዶ መን ኢሉ ይኽዎ ንዑ? በዓል ኣበይ ፀሃየ። እቶም ኣረሜን ዝበሃል ናይ ትግራይ ሰም እዮም። ገና ካብ ደደቢት ከለዉ ማለት እዩ። ኣብቲ ታሪክ እንተንቢብኩም፣ ኣብ ታሪክ ካብ ደደቢት ከለዉ ሰብ ምቕታል ዝለመዱ፣ ኣብ ጉድጓድ ብህይወቱ ከለዉ ዝቐብሩ፣ እዚኦም እቶም ናይ ትግራይ፣ ንትግራይ ከዓ ብስም ትግራይ ዝሸቀጡ ማለት እዩ። ኣበይ ደኣ ኣለዉ ደቂ ትግራይ? ኣበይ ኣሎ እቲ ገድሊ ናይ ትግራይ? እንታይ ዝመስል ገድሊ ትግራይ? ገድሊ ትግራይ፣ ናይ ገድሊ ትግራይ ዘይፈልጥ ሰብ እንድሕር ኣሎ፣ ከምዚ ናይ ሽፍትነት ብኣድገ በቕሊ እዩ ነይሩ። ከምዚ ናይ ዓድዋ ስቲል ስጋዕ ሕጂ ኣብዚ ዘይተምሃሩ እኮ እዮም። ስጋዕ ሕጂ፣ ስጋዕ ኣብዚ ኩናት ዝነበረ ከምዚ ናይ ዓድዋ ሆ እንዳልካ ምእታው እዩ። በቕልኻን ፈረስካን ኣድግኻን ሒዝካ ገዳይ እንዳበልካ፣ ዘራፍ እንዳበልካ፣ ብቕድሚት ኩናት፣ ብድሕሪት ኩናት ኮይኑ ነይሩ። እዚ ሕጂ ኩሉ ግዜ እንታይ እዩ? ኣብቲ ናይ ሓሶት ናይ ትግራይ ኩሉ ግዜ ክንፈልጦ ዘለና፣ ዋላ እንተተደጋገመ፣ ዋላ እንተተደጋገመ፣ ሎሚ ድጋገ ወይ ሎሚ ድኣምን ትግራዋይ ኤርትራዊ ኣሎ ዝብል ትሓስብ ትግራዋይ ዘሎ ዓሻ ጥራይ፣ ደንቆሮ ጥራይ። ምክንያቱ ቀዳማይ ዝውንኖ መንነት ናይ ትግራይ እንታይ እዩ? ሓሶት እዩ። ኣነ ኤርትራዊ፣ ከመይ ኢልካ ኢኻ ኤርትራ ብዛዕባ ኤርትራ ትዛረብ? ኣነ ትግራይ ኣጋእዝያን ዓጋመ ቁማል ምስ ንህቢ ኣይመሳሰልን። ሃመማን ንህብን ሓደ ኣይኮኑን። ኣብ መዓዲኻ ተሪኢኻ ምስሎም ክኸውን ይኽእል እዩ። ትግራዋይ ግን ናትና ኣይመሳሰልን እዩ። ብሕጂ እውን ምናልባት ተጋሩ ክትፈልጥዎ ኣጸቢቅኩም፣ ኣጸቢቅኩም ክስቆረኩም። ትግራይን ኤርትራን ብሓንሳብ ሓቢርና ከምቲ ናይ ቀደም ክንሰርሕ ክንነብር ኢና። እዚ ዓሻ ትግራዋይ ኢኻ ትሓስቦ፣ ደንቆሮ ትግራዋይ። ኔቨር ኤቨር ኣብዚ ወለዶ ናትና ከምኡ ዝበሃል ነገር የለን። ከምዚ ናይ ቻይና ግሬት ዎል ጌርካ ምንባር እዩ። ምስ ትግራዋይ ምንባር፣ እዚ ገለ ዶ ሓቲና ከምዚ ዶ ወሊድና ተዋሊድና፣ ካባኹም ምስ ተወልደ ዘርኢ መርገም ተመን ኮይኑ ይኸይድ። እንታይ ይገብር? ብሕሱ እሰርቕ። ምክንያቱ ነዘን 10 ትእዛዝ እዚአን የተግብር ማለት እዩ። ንዓና ኸዓ ኣይመስለናን። ካብ ናትና ደይ ናትና ክኾኑ ሓይሽ። ስለዚ ሕጂ እዚኣቶም ኩሉ ግዜ እንታይ እዮም? እቲ ዕድመ ስልጣኖም ናቶም መለስ ከምዚ ገይርልና፣ መለስ ንትግራይ፣ መን እዩ ንትግራይ? ንኤርትራ ሲ መለስ ከመይ ገይሩ እዩ ንኤርትራ ናጽነት ኣምፅዋ? ንትግራይ መን ናጽነት ሂብዋ እንድሕር ማለት፣ ህዝባዊ ወያነ ሓርነት ትግራይ እንታይ ማለት እዩ? ንትግራይ ጥራሕ ሓራ ምግባር ማለት እዩ። ንትግራይ ጥራይ እኮ በዓል ኣብተን ጫፍ ጫፋት ምስ በፅሑ እኮ ብረቶም ኣውሪዶም እኮ እዮም ናይ ወያነ ተጋደልቲ። ንዕዳ ኣይፋልኩምን፣ ከምዚ ውጭ ዝዛረቦ ነገር፣ ንዕዳ ኣይፋልኩምን። ከምኡ ዳ ደይኮነን፣ እቶም ጸበብቲ ርእሲ እንታይ ዳ? ኣብዚ ሰፓ ክንዲ ገለ ኸውን ኮፍ ኢልኩ ከለኹም ኢለ ከንብረኩም። ንሕና ዳ ሱሩ ክንብርቆቕ ኣለና። ንሕና ስኳ ርሑቕ ኣለና ኣብ ኤርትራ። ሱርኳ ምብርቋቕ እዩ ተባሂሉ፣ ዓቕሚ ይብልናን ተባሂሉ ብመካናይዝ፣ ስጋብ 96 መካናይዝ ናይ ኤርትራ ኣብ ኣዲስ ኣበባ ነይረ። ሃገራዊ ድሕነት ናቶም ንዕኦም ድሕሉ ንመለስ ኣብኡ ነይሮም። ነዚ ዘይፈልጥ ትግራዋይ ተሎ፣ ትግራዋይ ኣመት ክፈልጥ በየናይ እምሩ? ስለዚ ምናልባት ብኦም ዝተፃወተ ተቓሊሶም ዝኸሰሩ፣ ደቆም ኣብ በረኻ ኣትሪፎም ዝነደዩ ድኻታት፣ ብህዝቢ ኢትዮጵያ ዝፃወትካ መለስ ጥራይ እዩ። ኣነ ምናልባት ናይ እግሪ መኸን እንድሕር ሪኢኹም ምኾንኩም፣ ሓደ ኣምሓራይ ተዛረቦ እንድሕር ሰሚዕኹም፣ ኣዛዚ ናይ እግሪ መኸን ዝነበረ፣ ሓንጻጺ ናይ እግሪ መኸን ዝነበረ መለስ ዜናውን ኣበይ ፀሃየን እዩ። ነዚ ኣብኡ ልዕሊ 20,000 ኣብኡ ዝሃለቐ ኩናት ኣይገበርናን እዩ። ንህዝብኻ ትጸልኦ? እወ። ንህዝብኻ ትንዕቆ? እወ። እዚ እቲ ናይ ትግራይ ባህር መራሒ ኸዓ እበሃል ኣለክ። ብኸመይ ኢኻ ባህር መራሒ ትብል? ብህዝቡ ደሽካዕሊ ብጨና ዲኹም ኣለሊኹሞም? እወ ሓቁ እንታይ ትግራዋይ እንታይ ገዲስዎ? ትግራዋይ ወሸለ ተወዲኡ፣ ትግራዋይ ወሸለ ጸኒቱ፣ ኣምሓራይ ወሸለ ጸኒቱ እንታይ ክገብሮ ንመለስ? መለስ ንስልጣኑ ምስ ኣሜሪካ ኮይኑ ኣብ ስርቅን ኣብ ገለን ጥራይ ተዋፊሩ ዝነብር እዩ። መለስ ኣብ ስልጣኑ ክንደይ ሰብ ይረሽን? በዓል ክንፈ ዶ፣ ክንፈ ሰብኣይ ሰበይቱ ዝነበረ እዩ። ካብ ክንፈ ዝወለደት ኣላ ሰይቲ መለስ። ገና መለስ እንዳፈለጦ ፈሊጡ እንታይ ክገብሮ? ግን ንክንፈ ቀትሎ ኣሎ፣ ንክንፈ ቀቲሎሞ። ፈልጥዮም፣ በዓል ኣበይ ፀሃየ ፈልጥዮም። ኣብዚ ናይ መወዳእታ ከማን ፀሪፎማ ነታ ሰበይቲ እንዳነብዐት ከይዳ። ፋለጥ ኢና ኢሎሞ። እዚ ናይ ትግራይ ምናልባት እንተሪኢኹሞ ንዕኡ ንምንታይ ተቐቲሉ? ክንፈ ተቐቲሉ። ኦኬ፣ ሓየሎም ንምንታይ ተቐቲሉ? ሓየሎም ንትግራይ ተቓሊስላ፣ ሰንኪልላ፣ ሓየሎም እየ፣ ሓየሎም እየ። ደቂ ሓየሎም ኣበይ ኣለዉ? ኣደ ሓየሎም ኣበይ ኣላ? ንትግራዋይ እዚ ድረኣኹሞ ክንድዚ ሚልዮን ኢና ሂብና ዘለና፣ ክንድዚ ሚልዮን ኢና ነወፊ ዘለና። ናይ ቃል ናይ ሓሶት እንዲ፣ ናይ ሓሶት እዩ ነዚ ሓቂ ከይመስለኩም። ዋላ ከምኡ ኢሎም እንተሓሰቡ፣ ዋላ ሓቂ እስኪ ደሓን ንኹን እንተዝኾን፣ ኣደ ስዉእ ትግራወይቲ ኣበይ ኣላ ሽማ ኣይትፍለጥን እያ። ዝብኢ በልዓ ተመን ነኽሳ ፈቐድኡ ብቁማልን ብርስሓትን ተጓሒፋ። ንምንታይ ዳ እዩ ዝውፃእ ዘሎ? ኣደ ስዉእ ዘይትፍለጥ። ትግራይ ዶ ሰብ እዮም? ትግራይ ዶ ንህዝቦም ፈልጡ እዮም? ትግራይ ዶ ንዝደኸመ ንዝተፀገመ ንህዝቦም ሕግዙ እዮም? ኣብ ትግራይ ካብ ሰራሕተኛ ለማኖ በዝሑ። ወዲ 30 ኣብ ምልማን ዋፈር ኣብ ትግራይ። ትግራይ መቐለን ዓድዋን ጥራሕ ዝመስሎ ሰብ ኣሎ። 10 ሚልዮን ህዝቢ ትግራይ ኣበይ ኣሎ? 1 ሚልዮን ኣብ ስርቂ ተዋፈረ ነይሩ። 9 ሚልዮን ህዝቢ ትግራይ ሳሙና ምሕፃብ ዘይፈልጥ እዩ። ክዳኑ በጀካ ሓንቲ ቀጠልያ ካልእ ዘይፈልጥ። ኣቡስ ምስ ህዝቢ ትግራይ ክትስቀል ኣይትኽእልን ኢኻ። ነነ ጸሊኦዮም ከይመስለኩም። ብሰንኪ ገዛእቲ ናይ ትግራይ ይብል። ሰንኪ ናይ ገዛእቲ ናይ ደርጊ ብል ዝኸፍአ ናይ ትግራይ። መንግስቱ ሃይለማርያም ከምዚ ኣይሰረቐን ንኢትዮጵያ። ከምዚ ናይ ስርዓት ትግራይ ኣይሰረቐን። ከም ስርዓት ትግራይ ንህዝቢ ንኢትዮጵያ ዝተፃወተላ የለን። ሓንቲ ንኹን ናይ ሃይለ ስላሴ ጭርሖ እዩ። ሓንቲ ንኹን ናይ መንግስቱ ሃይለማርያም ጨልሖ እዩ። ኣብ 24 ንመቃቀልካ ናይ ወያነ ፈላሊኻ ግዛእ ድብል ማለት እዩ። ስለዚ ኩሉ ግዜ ክንፈልጦ እንድሕር ደሊና እዚ ናይ ትግራይ ስርዓት ንሕና ንዓናስ መለስ ናፅነት ይብልና ገለ መለ ሓደ ክልተ የዋሃት ከምኡ ዝሰማዕኹ ስለ ዝሰማዕኹ ናፅነትና ብቅልፅምና ብጨጓር ዳንጋና ምሩፃን ሕሩያን ከፊልና ዓለም እውን ፈትያ ኣይኮነትን ናፅነት ሂባትና። ድሕሪ ቁርሲ ዶ ድሕሪ ገለ ዶ ድሕሪ ገለ ዶ ተባሃለ ናፅነት እዩ። እዚ ባንዴራ እዚ ፍቶ ትፍቶ ዓለም 99.9 እወ ንናፅነት እምቢ ንባርነት ኢሉ ህዝቢ ኤርትራ እዚ ብዚ ተሳኢሉ ዘሎ ህዝቢ ደቂ እዚኦም ነዚ ናፅነት እዚ ኣምፂኦሞ። 91 ናፅነት ረኸብና ኣይንፈልጠኩም ኢላትና ዓለም። በረፈረንደም ክተረጋግፅዎ ኣለኩም፣ ምክንያቱ ኣብ ትሕቲ ኢትዮጵያ ስለ ዝነበርኩም ገለ መለ። ኣብ ኢትዮጵያ መን ቆሪንና? ባዕሎም። ነቲ ዝቆረና ኣርዑት መን ደርቢዎ? ባዕልና። ነቲ ዝነበረ ጸላም መን ቀንጢጥዎ? ባዕልና። ስለዚ መለስ ንዓና ናጽነት ክበና ገለ መለ እዩ። እዚ ፍልስፍና ናይ መን? ናይ ሓሶት ናይ ትግራይ። ከምኡ ኢልኩም ሓደ ሓደ ተኣምኑ ኤርትራውያን ከኣ ሰማዕኹ ስለ ዝነበርኩ ቅድሚ ሕጂ ግን የዋህነት እዩ ከምዚ። ንሕና መሰል ርእሰ ውሳነ ናጽነትና ብቕልጽምናን ብደምናን ኢና ኣምጺና። ንተጋሩ ከኣ ናጽነት ኣውሂብና። መንነት ከማን ኢትዮጵያውያን ዝብል ትግራዋይ ዝብል መንነት ኣሎ። ትግራዋይ ዝብል መንግስቲ እውጁ ባዕሎም። ትግራዋይ ለኹርዕ መንነት እኒአ እዩ። ትግራዋይ ኣብ ዓለም የለን። ዛትስ ዋይ ካይ ንምጽናት ተቐራሪቡ ዝብለኩም ዘለኹ። ሰብ ዝብሎ ዘይፈልጥ፣ ዝገብሮ ዘይፈልጥ እንድሕር ኮይኑ የለን ኣብዚ ዓለም። እዚ ሚልዮን ኣወፊና ገለመለ ሓሶት ናይ ትግራይ እዩ። ብቃሎም እዮም ከምዚ፣ ዋላ እቲ ቃላት ዝኾነ ትግራይ ሓሶት ልሙድ እዩ። ከምኡ እዩ። እዚ ኩሉ ሓቂ ተትኾንከ፣ ሕብረተሰቦም ድደኺ እንትፎ ኢሎም ሎም ይኸዱ። ኣይተኩብኒ ንለማናይ ናቱ ትግራዋይ። ምትኳብ ኣይፈልጥን እዩ። ስለዚ እዚ ናይ ትግራይ ምናልባት ዝገብሮ ዘለዉ ሓሶት እንተተደጋገመ፣ እንታይ እዩ? እቶቱ ውሑድ እዩ። ዓውዲ እንተተደጋገመ፣ ደጋሚ ዓውድን፣ ደጋሚ ዘረባንሲ ውሑድ እዩ እቶቱ ድብልኹም ከዓ ከምዚ ማለት እዩ። ሓራይ ጥልመት፣ ጥልመት እንታይ እዩ? ንሕና ክሳብ 1991 ዋላ ሕመቕ ይኹን ሓርፋፍ ኣብ መንጎ እንዳተባታተኸ ዝምድና ነይሩ ኣብ መንጎ ተጋድሎ ሓርነት ኤርትራ፣ ተጋድሎ ወያነ ሓርነት ትግራይን ህዝባዊ ግንባርን ማለት እዩ። ሕጂ ኩሉ ግዜ እንታይ እዮም? ንሕና እሳቶም ቁሩብ ሕይል ክብሉ እንታይ እዮም ዝገብሩ? ይጠልሙ። ጥልመት እዩ፣ እዚ ቀዳማይ ጥልመት እዩ። ኣብ 1983 ሽዑ ምስ ወያነ ካልኣይ ዕርቂ ተገይሩ። ምኽንያቱ ንሳቶም እንታይ ሓለፍቲ ናይ ትግራይ እዞም በዓል ሕጂ ኣረጋዊ ዶ ገለመለ ዝበሃል ዶ ገለመለ ሽዑ ፋሕፋሕ ኢሎም ኩሎም እቶም ተጋሩ እቶም ሓለፍቲ እቲ ስርዓት ናይ ትግራይ ምብትታን ምስ ቀረበ ሽዑ ብስኹም ኣየኹም ስሩ ስሕዝማ ምሳኹም ሓውስና ናይ ገለገለ ሓለፍትና እዩ ነይሩ እቲ ጌጋ ስሩ ከም ዝኹን ንምንታይ እዩ ዝኸኸም ኢሎም እዚ ናይ ዝረኣኹሞ 88፣ እንደገና ዝረኣኹሞ ናይ ፈንቅል ማለት እዩ። ህዝባዊ ወያነ ሓርነት ትግራይ ዓወት ናይ ኤርትራ እንተሪኣ ካብቶም ኩሉ ግዜ ንጥልመት ትጎይ ዝነበረት ግን ሽዑ ዕረቑና ከምዚኣ ጌርና ኣይእግሞን እዩ ትግራዋይ። ሕጂ ዝተዛረቦ ጽባሕ ኣይደግሞን እዩ። እንድሕር ጥዒምዎ ሎሚ ሓውኻ ብለካ ጽባሕ ንግሆ ገደል ኣጽዲፍካ ኸይድ። እዚ ጥልመት ናይ ትግራይ እዩ። እዚ ኸኣ ናይ ኣቦታቶም እዩ። ቀደም መጀመርያ ገዛእቲ ናቶም በዓል ኣሉላ ዶ በዓል ዮሃንስ ዶ በዓል ገለ ዶ ክመጹ ከለዉ ንዝምታ ኢሎም እዮም ዝመጹ። ጥልመት ከኣ ምስኦም እዩ። ምሳኻ ዋላ ዘሚትካ ትግራይ ኤርትራዊ ተኾንካ ጠልመካ። ጥልመት ሓደ ካብ ኣቦና ራእሲ ወልደ ሚካኤል ጎሚዳ ራእይዎ። ብማርያም ብምንኪኤል ኢሎም ጠሊሞም እዮም ወሲዶም። ራእሲ ወልደ ሚካኤል ብጥልመት እያ ኣብ ትሕቲ ቀይዲ ኣትና። ንጉስ ሓማሴን ተባሂሉ እዚ ኸኣ ኢላ ከምዚ ንሓማሴናይ ምሒልካ ጥሒልካ ንደርሆ እኽሊ ሂብካ ንኣድግን ደርሆን እኽሊ ሂብካ ዝብል ሓደ ካብቲ ጥልመት ዝበሃል። እዚ ዝኾነ ሰብ ክውንኖ ይክእልኒ፣ ኣብ ትግራዋይ ግን ኣሎ። ትግራዋይ እንተጥዒምዎ ንዓኻ ኣብዛ ዝወዓልካያ ዝሓደርካያ ገዲፍካ ኸይዱ። ሽሕ ይኹን ሕያዋይ ኣይትእመን ትግራዋይ ኣቦታትና ካብዚ ጥልመት ናይ ትግራይ ስለ ዝኾነ እዚ ንሕና ክንውንኖ ይንኽእል ኢና፣ ግን ክንመሃረሉ ግን ንኽእል ኢና። ምሁር ክትከውን ትኽእል ኢኻ ካብቲ ኩሉ ግዜ ተደጋጋሚ። ስለዚ ጠላም ከ እንታይ እዩ? ብዙሕ ግዜ ጥልመት እንተተኻየደ፣ ብዙሕ ግዜ ጥልመት ክፍትኑ እንተፈተኑ ገለ መለ ግን ኣይድገምን እዩ። ዋላ እቶት እውን የብሉን። ሕስድና፣ ሕስድና ብወግዒ እዚ ሰንቢዱ ድመተ መለስ ናቶም ሰም ጅግና ዝብሎ እዚ ወኻርያ፣ እዚ ወኻርያ ዝረኣኹሞ መለስ ወዲ ዓድዋ እንታይ ይብል ነይሩ እንድሕር ሪኢኹሞ ኮንኩም ናብቲ ስልጣን ናቱ? ንሕና እንተዘይማዕቢልና ኤርትራ ላ ማዕበለት ወስኺልና ኣይንሪኣን ኢና። ወይ ተታሒዝካ ኣብ ዓንኬል ድኽነት ወይ ከዓ ብሓንሳብ ምውፃእ። ምስ ሃመማ ከመይ ገይሩ ንህቢ ይሰርሕ? ሕስድና ናይ ትግራይ እዩ። እሶም ኣቦታቶም እዮም፣ እሳቶም እዮም። ኩሎም እንተሪኢኹሞም ገና ዘርኢ ናይ ትግራይ ዘሎ ሓሳብ እዩ። ክትጽብቕ ኣይፈትወካ፣ ክትምዕብል ኣይፈትወካ፣ ኣብቲ ደረጃ ክትበጽሕ። ሱማ ሲንጋፖር እዮም እኮ ዝብልዋ። እቲ ንባሕሪ ከምኡ መብስሩ ኣግማል ኣስትይሉ። ኣግማል ዲና ነስትየሉ፣ ኣባጊዕ፣ ተን ኣግማል እውን ናትና እየን። እዚ ሕስድና ናይ ትግራይ ወይ ከዓ ጥልመት ማለት እዩ። ኩሉ ግዜ ኣብቲ ጥልመት ጸኒሑ ኣብቲ ኸዓ ሕስድና። እዚ ኩሉ ግዜ ክደጋገም ኣለዎ። እንተተደጋገመ ግን ፍረ የምጽእን። ሕስድና፣ ሕስድና፣ ሕስድና ንዕኦም ቅድም ዝቐትል። ስለዚ ኣብዚ እውን እቶም ትግራይ ዝውንንዎ ምቕላብ ግን ኣገዳስነት ኣለዎ መስለኒ። ልመና፣ ልመና ትግራዋይ ቀዳመይቲ ኦፊሻል ክውለድ ከሎ ቆልዓ ኣይበክን እዩ ኣብ ትግራይ። ስለ ማርያም ዝብል ኢዳው ቅድም ዝርግሕ። ስለ ማርያም ኢዱ እያ ትዝርግሕ ዝኾነ ትግራዋይ። ዝኾነ ትግራዋይ ንምልማን ኢሉ እምበር ዝኾነ ነገር ክብሪ ዝበሃል ኣብ ትግራይ የለን። ለመና ቀዳማይ ኦፊሻል ስራሕ እዩ። ኢዶም ቆሪፆም ደቆም እዮም ተጋሩ ዝልምኑ። ኢዶም ኣዒንቶም ኣንቂሮም ንደቆም እዮም መለመኒ ዝጥቀምሉ። ንሓደ ዝሰንከለ እንተሎ ብእኡ ገይሩ ክልምን ውዕሉ ኣብ ፅርግያ ወይ ኣብቲ ከተማ ሰብ ዝሪኦ ገይሮም ኡይ ክብሉ ውዕሉ። ብኡ ገይሮም ገንዘብ። እዚ ናይ ትግራይ ባህሪ እዩ። ክውለድ ከሎ ሽዑ ኣይበክን እዩ ቆልዓ፣ ልምን ጥራይ እዩ። ናይ ኣምና ኣረጋዊ ናይ ገለ እዞም ዓቃብ ሰላም ኣባናስ ኣብ ኤሪትራ ዝበዓል ባሮንትስ እንታይ ይብሉ ነይሮም? ለመና ስኢኖም ገለ ስኢኖም ሲ In Eritrea there is no ኣምና ኣረጋዊ። በርካ ኣምና ኣረጋዊ ጥራይ ተማሂሮም ስለ ኣምና ኣረጋዊ፣ ስለ ኣምና ኣረጋዊ፣ ስለ ኣምና ኣረጋዊ፣ ስለ ኣምና ኣረጋዊ። ኣብ ኤሪትራ ሲ የለን ዲ ኣምና ኣረጋዊ ኢሎም። ኣምና ኣረጋዊ ረሃፅና እዩ። ነቲ ዝረሃፅና ኢኻ ይበርሃልና። እዚ ከዓ ናይ ትግራይ ባህሪ እዩ። ተተደጋገመ ተተደጋገመ ልመና ግን እቶቶም ግን ውሑድ እዩ። ኩሉ ግዜ ክነቕልበሉ ግን ይግባእ። ስርቂ፣ ስርቂ ስም ኣሎ፣ ስርቂ መንነት ኣሎ፣ ስርቂ ባህሊ ኣሎ፣ ስርቂ ስነ ጥበብ ኣሎ። እዚ ኩሉ እዚ ሕጂ እንታይ ወያናይ ትግራዋይ ዝውንኖ፣ ትግራዋይ ዝውንኖ እዩ እዚ ሕጂ። እዚኦም ኩሎም ኣብዚ ሶሻል ሚድያ ዘለዉ ብስርቂ ዩቱብ፣ ብስርቂ ገለ፣ ብስርቂ ገለ፣ ብዘረባ፣ ብቐጠፍጠፍ፣ ብመንነት እናሰረቑ፣ መንነት እናሰኩዑ፣ ስሩ ካብ ወዲ ኦም ሓጀር እየ እኮ። በየን ጌርካ ዳ ወፂኻ? ካብ ኦም ሓጀር እሞ ለኣስመራ ከይደ፣ ካብ ኣስመራ ንሱዳን ቀረባ እያ ብለካ ትግራዋይ። እዋ፣ ሕጂ እዚ እንታይ እዩ? ስርቂ እዩ። እዚ ከዓ ኩሉ ግዜ ኣብዚ ክነቕልበሉ ዘለና ታሪኽና ክሰርቁ ዘይገበርዎ ነገር እዩ። ታሪኽና ታሪኽ ሰረቕቲ ዶ፣ ታሪኽ ሸፋቱ ዶ፣ ታሪኽ ኢሳያስ፣ ኢሳያስ እኮ ንዖም ኣዩኦም ጎይትኦም እኮ። ንክስትሞ ክሓፅቡ ዘይበቕዑ እኮ እዮም ተጋሩ ንኢሳያስ። ንኢሳያስ ክሰግድሉ ግብኦም ከም ንኣምና ኣረጋዊ ከም ኢየሱስ ክርስቶስ ክሰግድሉ ግብኦም ዝኾነ ትግራዋይ። ትግራዋይ መሰል ርእሰ ውሳነ ናይ ተጋሩ ዘይፈልጥ እዩ። ህዝባዊ ግንባር ግን መንግስቲ ኤርትራ ግን ኩሉ ግዜ መሰል ርእሰ ውሳነ ናቶም ኢትዮጵያውያን ኢኹም ኢሉ መሰል ናቶም ድሃቦም። ዓንቀጽ 39 ንዓኹም ኣየዋጻኩም ኢሉ፣ ከምኡ ከይገበርና ከኣ ኣይንቕንን ኢና ኢልዎ መለስ። ስለዚ እዚ ኩሉ ግዜ እዚ ስርቂ ናይ መሬት ዝረኣኹሞ ሕጂ ኩሉ መሬት ተሰሪቑ እዩ። ብስርቂ በየን እዮም? እዚ ዝረኣኹሞ ኣርማጭሆ ጸገዴ ወልቃይት ዝበሃል ናይ ትግራይ ኣይኮነን፣ ናይ ዓዲ ኣምሓራ። ኾነ ኣምሓራይ እዚ ኣርማጭሆ ጸገዴ ብምሉእ እዚ ብምሉእ ሕመራ ብምሉእ ወለዳ ቀፍታ በሃል እዚ ብምሉእ እዚ ናይ ዓዲ ኣምሓራ እዩ። ካብ እንዳ ተኹሪር ወይ ከዓ ቶምሳ ተባሂሉ ወይ ከዓ ተውልምብ ዝበሃል ሓንቲ ዓባይ ቢንቶ ኣላ። ካብኡ ትግራዋይ ክሰግር መሰል የብሉ። ንሱ ክልል ትግራይ እዩ። ትግራዋይ ካብኣ ርግፅ እንተቢልዋ ልክዕ ጠሊ ዝነበሮ እዚ ብምሉኡ ኣብ በዓል ዓዲ ጎሹ ብምሉኡ እዚ ኣብ በዓል ምግላብ ፈረስ በረኻት እዚ ብምሉኡ ኤሪትራውያን ዝነበርዎ ብምሉኡ ንመን ንዕኦም ሰጒጉ ንብረቶም ዘሚቱ ጥሬቶም ሕዲጉ ኣብ በዓል መቐለን ኣኽሱምን ዓድዋን ዝነበራ ተጋሩ ጭቓዊት ኣምፂኡ ኣብኡ ገይርዎም ኣሎ። ንምንታይ እዩ ነቲ መሬት ኣብ ስርቂ ተዋፊሩ? ናይና እዩ ስሩ። ስርቂ ሓሶት እዩ። ስለዚ ሕጂ ኣብዚ ስርቂ ከዓ ዘይናትካ ምስራቕ እንድሕር ሪኢኹሞ ሓንቲ ዓባይ ጎቦ ነይራ ኣብቲ ናይ ዓዲ ኣምሓራስ ናይ ትግራይ ሎምሲ 9 ዓመት ምሂሮምላ ኣብቲ መፅሓፍ። እዋ። ሸመራ ኣድግሲ ኣብ ዞባ ደቡብ ትርከብ ኢሎም ምሂሮምላ። ወጀበል ሓመድ ሲ ልክዕ ኣበይ ትርከብ? ኣብ ዞባ ማእኸል ትርከብ ኢሎም ምሂሮምላ። እዚ ናይ ትግራይ ስርቂ እዩ። ንህዝቦም ማዕረ ክንደይ ሓንጎሉ እዮም ዝሰርቅዎ? ማዕረ ክንደይ እዮም ብሓሶት ዝለመድዎ? ግን ንዓና ኣብ ሶሻል ሚድያ ከታልሉና ለይትን ቀትርን ከዓ ዓበርበር ኢሎም ዘረባታት ክደግሙ፣ ሓደግሙ፣ ክደግሙ፣ ክደግሙ፣ ክደግሙ። ትግራዋይ ዘርኢ ዘለዎን ትግራዋይ ዘለዎ ዓሌት ግን ንህዝቢ ኤርትራ ኣብ ሶሻል ሚድያ እውን ኢለ ቅበፁ ንቆፁ ጥራሕ ኢና ክብል ዝደሊ። ቅበፁ ንቆፁ። ዝኾነ ይኹን ትግራዋይ ክልፍልፍ ይኽእል እዩ፣ ክደጋግም ይኽእል እዩ ዘረባ። ክረኽቦ ዝኽእል እቶት ግን ውሕድ እዩ። ካብቲ ዩቱብ ጥራሕ ክረክብ ድኽእል። ሕሱራት ኣብ ዓለም ክበሩ ኢልካዮም ዘይከብሩ ፍንፉናት ሕሱራት ተጋሩ እዮም። ክበሩ ኢልካዮም ዘይከብሩ። ኣብዛ ዝረኣኹማ ናይ 3 ወርሒ ዝነበረት ዶብ ምኽፋት ሕሱር ትግራዋይ ዘይገበሮ ነገር የለን ኣብ ትግራይ፣ ኣብ ኤሪትራ። ዘይኣበሶ በደል የለን፣ ዘይፈጸሞ ገበን የለን። ሕሱራት እዮም። ዘኽብሮም ሰብ ኣይፈልጡን እዮም። ክብሪ ዝበሃል ከ ኣይፈልጡን እዮም። ከም ቀደም መስለክን ውሕጅ ወስደክን ዝበሃል ኣሎ። ስለምንታይ ተኸፊቱ፣ ንምንታይ 3 ወርሒ ተኸፊቱ፣ ንምንታይ ተዓጽዩ፣ እዚ ንዓና ንመንግስትና እዩ ዝምልከት። ብመሰረቱ ግን ኣብዚአን ዝተረኣየ ግን ዘይተረኣየ ነገር የለን። እዚአን ግን ሕሱራት እዮም። ሕሱራት፣ ሕሱራት፣ ናይ ዓለም ሕሱራት ትግራይ እዩ። ኣኽቢርካ ክኸብር ዘይክእል ናይ ክብሪ ዝበሃል ከኣ ዘይብሉ። ኣብ ስርቂ፣ ኣብ ጥልመት፣ ኣብ ክሕደት ዝጓየ ማለት እዩ። ሕሱር ብሄረ ትግርኛ ኢሎም ሰብ ዝዛረቡ ወይ ከዓ ትግራይ ወይ ከዓ ማሕበር ሮማኖ ትግራይ ዝበሃል እቶም ዝሓሰሩ ፍጥረት ናይ ኢትዮጵያ እዮም። እቶም ዝሓሰሩ ካልእ ኢትዮጵያ ድኽነት ደየለ ከይመስለኩም። ቀጠልያ ክዳን ጥራይ ዝኽደኑ ኣለዉ ዘይፈልጦም። ክዳን ገና ገና ዘይፈልጥዎ ኣለኹም። ናይ ኣዳምን ሄዋንን ብቆጽሊ ዝኽደኑ ኣለዉ። ስጋዕ ደቡብ ኢትዮጵያ ከምኡ እዩ። እዚ 110 ሚልዮን ይብለኩም። ክንደይ ሚልዮን እዮም ህዝቢ ኢትዮጵያ? 110 ሚልዮን። ስጋዕ ሕጂ ቆጽሊ ዝኽደኑ ኣለዉ ኢትዮጵያ። ምስኦም ቆጻጺርካ እዩ። ክድምና ትግራዋይ ጻዕዳ እንድሕር ከይደ ኣነ ኩሎም ከደምቲ ገብሮም እያ። ጻዕዳ ኩሉ ምሁር እዩ ዝመስሎም ሰብ። ክድምና ኩሎም ምስ ኣሜሪካ፣ ምስ ገለ፣ ምስ ገለ፣ ምስ ገለ ከዲሞም፣ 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 ከዲሞም ኣየርፖርት ኣፍቂዶምሎም ናይ ኣሜሪካ፣ ካልእ ዘይገበርዎ ነገር የለን። ኣልሸባብ ኮይኖም ንኤርትራ ሓስዮም ብክድሙ ንኣሜሪካ ክሕጉሱ ክብሉ ዘይከደምዎ ነገር የለን። ከዲሞም ግን ንህዝቦም እንታይ ገይሮም እዩ? ህዝቢ ትግራይ ካብ መግዛእቲ ናይ ደርጊ ዝኸፍእ ስርዓት ትግራይ ዝገዝኦ ከፍእ። ካብ መግዛእቲ ደርጊ ዝበደሎ ስርዓት ናይ መለስ ወይ ከዓ ስርዓት ናይ ኣባይ ፀሃየ ዝበደሎ ከፍእ። 25 ሚልዮን ሂበ ኢሉ እንድሕር ሓደ ድሕሱ ኮይኑ፣ 25 ሚልዮን ክንደይ ስድራ ቤት ትግራይ መድረረ፣ ክንደይ ስድራ ቤት ክዳን ምኸደነ፣ ግን ተኸዲነ ንፈልጣ ትግራዋይ የለን። እዚ ገንዘብ ሓራም ካብ ሓራም እዩ ዝጠፍእ። ገንዘብ ሓራም ኣብ ሓላል ኣይውዕል እዩ። ኣሊኹም ረኣዩ፣ ከም ትምክሕቲ ከይመስለኩም፣ እዚ ኩሉ ብገንዘብ ሓራም ተሰርሐ መሰረት ዝበሃል የብሉ። ክፈርሰሉን ክቃጸለሉን ዝኽእል ሰዓት እናቐረበ እዩ ዝመጽእ ዘሎ። እዚ ኩሉ ግዜ እንታይ እዩ? እዚ ክድምና ደምጾ እዩ። ንህዝብኻ ክሒድካ ምስ ካልኦት ምምሽኻ፣ ንጎረቤትካ ክሒድካ ምስ በዓል ኣሜሪካ ዝምድና ምግባር። ህዝቢ ኤርትራ ወይ ከዓ ህዝቢ ሶማል ከሎ ጎረቤትካ፣ ህዝቢ ኣሜሪካን ህዝቢ ጃፓንን እዩ ጎረቤትና፣ እሶም እዮም ዝፈትዉና ኢልካ። ትማሊ ትማሊ እንድሕር ሪኢኹሞ፣ እቶም ከደምቲ ምዃኖም ካብ ህዝቢ ኣምሓራ ኢልኩም፣ እቲ ገረኪዳን ዝበሃል ሰብኣይ፣ ጽሉል ሰብኣይ ዘሎ ናይ ሓሶት መጽሓፍቲ ሸይጥ፣ እቲ ገረኪዳን ካብ ህዝቢ ኦሮሞ፣ ካብ ህዝቢ ኣምሓራ፣ ህዝቢ ሱዳን እየ ዝቐርበኒ። ክድምና እዩ። ካብ ኣቦኻን ኣዴኻን ስመን ይቐርበካ፣ ሓወቦኻ። ዋ፣ ኣምሓራይ እኮ ኢትዮጵያዊ፣ ትግራዋይ እኮ ኢትዮጵያዊ። ካብኦም ሱዳናውያን ቀርቡኻ፣ እዚ ክድምና እዩ። እሶም ስለ ዝሰጎጉና፣ ሱዳን እዮም የዕቑቦምና፣ እሶም እዮም ሓትና ኢሎም። እወ፣ ጽቡቕ። ዝሓዝክዋ ነጥቢ ግን ኣላ ኣነ ናይቲ ሰብኣይ። ጽቡቕ ሓቁ። ሱዳን ዕቑቦሞም ኣሕዋቶም እዮም፣ እወ። መን ሰጒጎም? ኣምሓራ ሰጒጎም። መን ሰጒጎም? ኦሮሞ ሰጒጎም። እዚኦም እንታይ እዮም? ኣይንታዮም እዮም። ንሕና ኸዓ ኣይንታይ ኢና እዮም። ኣሓት ኢና ኸዓ ኣይትበል። 90,000 ህዝብና ዝሰጎግኩም፣ ንብረት 90,000 ህዝብና ዝዘመትኩም፣ ጥራሕ እግሮም ኣቦታትና ዝሰጎግኩም፣ መስቀሎም ሕዲኩም ዝሰጎግኩም ኣቕሽሽትና፣ ገንዘቦም ሚልዮናት ዶላራት ወሰኹም ከመይ ጌርኩም እንዳትዛመዱና? ሓቲና እኮ ኣለዋ ምላሽ እዩ። ትግራዋይ ኣታበይ ኣለኻ፣ ኣይትደጋግሙ። ብዙሕ እንተደጋገምኩም ግን እቶት ዝበሃል ግን የለን። ሕጂ ካብኦም እቶም ዝረኣኹሞም ክድምና እዮም ዝፈትዉ። በሽር ክሕግዞም እዩ። በሽር ብኣኣ እታ ዶብ፣ እታ መሬት ተሰሪቓ ዘላ ብኣኣ ከዓ መራኸቢ ተባሂሉ። ወረዳ ቃፍታ ናይ ኣምሓራ እምበር ናይ ኦሮሞ ኣይኮነን። እዚ ኩሉ ኣርማጭሆ ጸገዴኻ ናይ ኣምሓራ እዩ። ትግራዋይ ሕጂ ክህሉ ክእል ንግዚኡ ተሓሪዱ ክወፅእ፣ ብሬሳ ክወፅእ ተዘይኮይኑ ብእግሩ ክወፅእ ኣይክእልን። ባዕሉ ፈትዩ ተዘይወፅእ ምኽንያቱ ከንብሮ ኣይክእልን እዩ። ኣብኦም ንሳቶም ዝፈፀምዎም ኣብ ህዝቢ ዋልቃይት ብፍላይ ጀኖሳይድ ፈፂሙ ህዝቢ ትግራይ። ጀኖሳይድ ኣብ ህዝቢ ትግራይ ጀኖሳይድ፣ ኣብ ህዝቢ ዋልቃይት ጀኖሳይድ ፈፂሙ። ካብኦም ሓደ ዘርኢ ተሎ ግን ንዘርኢ ትግራይ ንምፅናት ድሕር ኣይብልን እዩ። ስለዚ እዚ እዮም ዝገብሩ እቲ ክድምና፣ ሓዎም ገዲፎም ካልእ ብሎ። መንግስቲ ኤርትራ ኣየኦም፣ ኣቦኦም፣ ኣዲኦም፣ ሓዎም ህዝቢ ኤርትራ ገዲፎም ናበይ እዮም ከይዶም? ናብ ሱዳን፣ ናብ ሶማል፣ ናብ ኣሜሪካ፣ ናብ ካናዳ፣ ናብ ጃፓን። እዚ እዩ እቲ ክድምና ዝበሃል ከዓ ድብልኹም። ከደምቲ እዮም ኣቦታቶም፣ ከደምቲ እየን ኣዴታቶም። ብቐንዱ ከዓ ገዛ ገዛ ከይዶም ከዓ ብሓንቲ ታኒካ ብክልተ ታኒካ ከዓ ብክድምና ከዓ ኣብቲ ጥሕና ዘይነበረሉ ኣዴታቶም ጥሕንትና ናይ ኣዴታትና ነይረን። ፅቡቕ እዩ፣ ድኽነት ስለ ዝኾነ ኣይኮንኩን ገለ ክዋራ ዘይለ፣ ግን ትኽድምናስ ናቶም እዩ። ከምኡ ስለ ዘይከደማ ኣዴታትና ኢሎም ግን ይዛረቡ ነይሮም። ከምተን ዝኸደማ ኣዴታትና፣ ከምተን ዝሸርመጣ ኣዴታትና ንኤርትራውያን ኣዴታት ክነኸድመን ክነሸርሙጠን ኣለና። ጨርሖ ናይ ትግራይ። እዚ ኩሉ መዓስከራት ናይ ትግራይ ዘሎ ኣብኡ ዘይገበርዎ ገበን የለን ክነግሮ። ኣብኡ ዘይተፈጸመ ግፍዒ የለን። እዚኦም ኣሕዋትኩም ኢና ንብልኹም ካምፕ ተኸፊቱ መለመኒ ተጠቒሙ እዚ ኩሉ ሚልዮናት ገንዘብ መፂኡ ንህዝቢ ኤርትራ ተባሂሉ ዝመፅእ ሓገዝ ባዕላቶም ንሳቶም ዝበልዕዎ፣ ባዕላቶም ንሳቶም ድሌቶም ገብርዎ። ብስም ህዝቢ ኤርትራ ዝኩሉ ትግራይ ዝረኣኹሞ ባዕዛ ዝረኣኹማ፣ ዓይናን ገፃን ጡባን ሕውስውስ ዝበለት ምዚ ዝረኣኹሞ ከዳሚ ወዲ ኪሮስ እዚኦም ብስም ኤርትራ ንካናዳ ንኣሜሪካን ዝኸዱ እዚ እቲ ሽርሕን ጉርሕን ዝገበርዎ። HIV ቫይረስ ኬረር ዝኾና ኣዋልዶም ኣብቲ ካምፕታት ዘርጊሖም ንህዝቢ ኤርትራ ስጋዕ ክንዲ እዩ እቲ ስንፍና ናይ ትግራይ። ስጋዕ ክንዲ እዚ ትግራዋይ እታ ዝነፍዐ ሳይ ክገብራ ድኽእል ካልእ የብሉን። ሓንጎል ዝበሃል ስለ ዘይብሉ ፍንፉን ዝኾነ ሕብረተሰብ፣ ፍንፉን ዝኾነ ጓሓፍ ስርዓት ናይ ትግራይ ከዓ ትድኸፍአ ካብ ናይ ደርጊ ናይ ሃይለ ስላሴን ቀዳማይ ጸላኢ ህዝቢ ትግራይ። ናጽነት መፂኡ ህዝቢ ኣይመሃረን። ናጽነት መፂኡ ህዝቢ ኣይመዓበለን። ናጽነት መፂኡ ሃገሩ ኣይመዓበለን። ኣብ ትግራይ እኮ ዝኩሉ ማይ ነታዓ ዝነበረ እኮ የለን እኮ። ብሰንኪ እሶም ዝረገፅዋ መሬት ነቒፃ እያ ትሓድር። ዝሃነፅዎ ዲጋ ኣሎ የለን። ሕጂ ተኽሊ ክንዲ ሚልዮን ተኺልና ኢና፣ መን ከ ከስትየ ማይ? በየን ድመፀ ማይ እዩ ክፀድቕ? ዋላ 3 ሚልዮን ተኽሊ ተኺሎም ካበይ ድመፀ እዩ ክፀድቕ? እሞ በየን ድመፀ? ኣብ ከባቢኡ ከማን ዲጋ የለን። እቲ ህዝቢ ትግራይ ኩሉ ግዜ ድውንንዎ ነዚታት ከዓ ማለት እዩ። ስሱዕነት፣ ስሱዕነት እንታይ የምፅእ? ቀዳሞት ወነንቱ ተጋሩ እዮም። ስሱዕነት እንታይ የምፅእ? ኣብ ጥቓኻ ዘሎ ናትካ ኣይትርእን። ስሱዕ ከልቢ እንታይ ይገብር? ኣብ ኣፉ ደላ ስጋ ገዲፉስ ኣብቲ ፅላለት ደላ ማይ ዝረኣያ ንዓኣ ክብሉስ ናብኡ ፀዲፉ። ተጋሩ ከምኡ እዮም። ባሕሪ ኤርትራ ክብሉን ሃብቲ ናይ ኤርትራ ከማዕድውን ንትግራይ ዝበሃል ከይሰርሑላ ስጋ ሕጂ። ስሱዕነት ቀዳምነት ነቲ ናቶም ገዲፎም ዓዶም ክንዲ ደልምዑ፣ ካብ ዓዶም ሓራ ክሰርቁ፣ ካብ መሬት ኤርትራ ክግብቱ፣ ካብ ገለ ክግብቱ ብስስዕቲ ጥራይ ኣብ 28 ዓመት ቀዳማይ ድነደየ ወይ ዝኸሰረ እንተሎ ህዝቢ ትግራይ እዩ። ህዝቢ ትግራይ ናጽነት ረኺቡ እዩ ኣብዚ 27 ዓመት፣ 28 ዝብለኒ ሰብ ዓሻ እዩ ትግራዋይ። እዞም ኩሎም ኣብ ሶሻል ሜድያ ዝፅሕፉ ደቂ መን እዮም ኢልኩም ሕተቱ። ኩሎም እዚኦም ደቂ ዓድዋ እዮም። ዝኾነ ወዲ ዓድዋ እንተሓመቐ እንተሓመቐ መንበሪ ገዛ ኣለዎ። ዝሓመቐ ወዲ ዓድዋ ኣብ ገድሊ ኣይሳተፍን እዩ። ኣብ ዝኾነ ልኡኽ ናይ መንግስቲ ኣይከይድን እዩ። ጥራይ ዝኾነ ይኹን ንሱ ጥራይ ላዕሊ ላዕሊ ሓለፍቲ እዩ ድኸውን ዝኾነ ወዲ ዓድዋ። እዚኦም ኩሎም ዝፅሕፉ ካብቶም 1 ሚልዮን እዮም። እቲ ካልእ ህዝቢ ትግራይ መግዛእቲ ናይ ደርጊ ዝቐለለ ኣብ ህዝቢ ትግራይ መግዛእቲ ናይ ደርጊ ይቐልል ይቐልል ንትግራይ። ካብ ልምዓት የለን፣ ካብ ትምህርቲ የለን፣ ካብ ፅሩይ ማይ ድስተ የለን። ፋኛትራ ናይ በዓል ኣባይ ፀሃየ እኮ ህዝቢ ትግራይ ይሰቲ ዘሎ ፋኛትራ። መተሓፃፀቢ ኮነና እንተፀኒቕና ከዓ ንሰትዮ፣ እዚ እኮ እዩ ደሎ። ኣብ ትግራይ ዘሎ ድኽነት ዘይፈልጥ ሰብ ተሎ ኣብ ኣውቶቡስ ምስ ህዝቢ ትግራይ ኣይትስቀልን ኢኻ እንታይ ማለት እዩ? ድጨኑ ህዝቢ እዩ ደሎ። እንታይ ስለ ዝኾነ ደኺሙ። እዚ ኸ እንታይ ደምፆ እዩ? መግዛእቲ ናይ ደቂ ዓድዋ ደምፅዎ እዩ። እዚኦም ፀላእቲ ናይ ትግራይ እምበር ፈተውቲ ትግራይ ኣይኮኑን። ስልጣን ናይ ዓድዋ ደርጊ ከምዚ ገይርና ደብዲብና ገለመለ። እዚ ምዕቡል እዚ ኮልድ ዋር ይበሃል። እዚ ዝሑል ኩናት ገይሩ ዝቐተሎ ንህዝቢ ትግራይ ስርዓት ትግራይ ኣየዃና ኢና ብሉ። መን እዮም እቶም ከምኡ ዝብሉ ዘለዉ ግን? እመንዎም፣ ፍለጥዎም ቅድም። እዚኦም ኩሎም ናይ ትግራይ ደቂ ዓድዋ ንዘመዶም ወዲ ዘመዶም እዩ። ካብ ኣቦይ ፀሃየ ትሒዝካ 20 ወለዶ ዘለዉ ናቶም ኣብ ስልጣን ኣለዉ። ዳዊት ዝሃብተመ ይብሉኻ። እቲ ሓደ ዝሃብተመ ወዲ መን እዩ? ወዲ ሓብቱ ነቦይ ስብሓት ይብለካ። ሰብኣይ ሓብቱ ነቦይ ስብሓት ይብሉኻ። እዚኦም እዮም እቶም ንህዝቢ ትግራይ ስጋዕ ሕጂ ኣብ ዓዘቕቲ። ኣብ ህዝቢ ትግራይ ደንቁሕ እንታይ ይበሃል? ባንዳ። ባንዳ። እዞም 70 እንድርታ ዝበሃሉ እቶም ደምሒት ዝበዝሑ ካብኦም እዮም ንህዝቢ ትግራይ ዝፈለጥዎም። ንዖም ባንዳ እንዳለ ለይቲ ለይቲ የጥፍኦም ኣሎ። ባንዳ እንዳለ የጥፍኦም ኣሎ ንዖም። ህዝቢ ትግራይ ብህዝቢ ትግራይ በዚ ስርዓት ትግራይ ይጠፍእ ዘሎ። ህዝቢ ትግራይ እንታይ ገይርና ኢልካ ሕተቶ። ኣብ ስርቂ፣ ኣብ ምንዝርና፣ ኣብ ዝኾነ ይኹን ተዋፊሩ ዝነበረ ግን ስርዓት ናይ ትግራይ ናይ ዓድዋ እዩ። እዚ ምናልባት ህዝቢ ትግራይ ዘይትፈልጦ ነርካ ተኾንካ ወይ ዘይተምሃርካ ተኾንካ ወይ ዘይትፈልጥ ተኾንካ ፀሃየ እንታይ ገይሩ ኢልካ ሕተት። ፀሃየ ሚልዮናት ዶላራት፣ ሚልዮናት ዶላራት ኣብቲ ንዕኡ ክሕሾ ዝኽእል ገንዘብ ሰሪቑ ሰራሪቑ ዝሓዘ ኣብቲ ታሕቲ ኮይኑ ንዝኾነ እንዳቐንፀለ እናሓረደ ዝነብር ዝነበረ ገንዘብ እካ ደቁ ኩሎም ኣሜሪካ ተገይሩ ኣየሰገርኩን ኢሉ ንህዝቢ ትግራይ ማለት። ንእሽተይ ሰበይቱ ኣነ ዝተመርዓዋ ኣነ ብኣካል እየ ዝፈልጣ ኣዲስ ኣበባ በዚ መስመር ስለ ዝተራኸብና 7 ሚልዮን ናይ ናይ ሽኮር ሰሪቑ። ልምንታይ እሞ ክትብኒ መጋድልተይ እንዲኹም ኢሉ ተጎንቢሑ እንዳለመነ ኣብቲ ቤት ፍርዲ ኣነ ድራኹ። ተጎንቢሑ እሞ ቅረበሉ ግደፉኒ። ልምንታይ እሞ ከምዚ ግበሩኒ? ኣመውን ረኸቦም ብደገ ረኽቦም። እዚ በዓል ኣሞራ ዲኹም ዝብሎ ሳሞራ ዝብሎ ድራኹሞ ናይ ኤርትራ ዘርኢ ኣለዎ ተባሂሉ፣ ተባሂሉ፣ ተባሂሉ ስኻብ ስርቅን ገለን ምስኦም ስጋ ሕጂ ብጋርዲ ናቱ ገይሩ ዘሕሎ ዘሎ። ኣበይ ስብሓት ነጋ ዝረኣኹሞ ኣብ ምንዝርና ናይ ዓረብ ብምሉእ ዘሕለፎ ዕድሚኡ ምሉእ። ኣበይ ኣሎ ደቂ ስብሓት ስጋ ኣፍንጮም ኣምሂርዎም፣ ስጋ ኣፍንጮም ካብ ደገ መሊኦም ኣሎ። እዚ ኩሉ ትካላት ኣብ ትግራይ ዘሎ ብግሊ ሕጂ ክሽየጥ እዩ ደገለ ናይ ትግራይ ናቶም እዩ። ናይ መንግስቲ ዝበሃል ኣብ ትግራይ ትካል እዩ። ናይ ውልቆ ናቶም እዩ። ስብሓት ነጋ ብቅዱሳን፣ ብጓል ቅዱሳን፣ በበይ ፀሃየ ወዲ ቅዱሳን፣ በበይ ዳዊት ወዲ ዳዊት፣ በበይ ሓደ ክስ፣ እዚኦም ኩሉ ናይ ዓድዋ ትካል እዩ። ኣበይ ኣሎ እቲ ህዝቢ ደገሎ ኣብ ምዕራብ ትግራይ ዘሎ ኢልኩም ሕተትሉ። ትምህርቲ ኣይመሃርን፣ ትምህርቲ ዝበሃል የለን። ትራንስፖርት መኪና ተሪኦም ደድሕሪ ኣጎዩ፣ መኪና ዝበሃል ዘይፈልጡ መስመር ዘይብሉ። ጎማ ጫማ ኣለዉ ስጋ ሕጂ ጎማ ጥራሕ እግሮም ዝኸዱ ኣለዉ። ጠቕላላ ጫማ ዝበሃል ዘይብሎም። ክዳን ሎሚ ገዚኦማ ስጋብ ተቆሪፃ ትድርበ ሳሙና ዝበሃል ዘይትጥዕም ዘይፈልጡ ኣብ ትግራይ ኣለዉ። እዚ መሪሕነት ትግራይ እዩ። ናፅነት ዝረኸበ ህዝቢ ከም ዘሎ መግዛእቲ ናይ ደርጊ ሓይሽ ከማን ደይርከበሉ ትግራይ ደይኣትዎ ነበረ ደርጊ ሓሪሶም ከማን ይበልዑ ነይሮም። ደይኣትዎ ዝነበረ ደርጊ ምክንያቱ ደረቕ ምድሪ ተባሂሉ ብዙሕ ኣምሓራይ ኣብ ኢትዮጵያ ኣብ ናይ ትግራይ ኣይተቐመጠን ኣይተዋግአን ከማን ኣብኡ። ሓይሉ ኩሉ ኣብ ኤርትራ እዩ ነይሩ። ስለዚ ካብ ዕድመ ስልጣን ናይ መንግስቱ ሃይለማርያም እቲ ዝኸፍአ ስልጣን ናይ ዓድዋ እዩ ንህዝቢ ትግራይ ከፊኡ። ፈታዊ ትግራይ ብስሩ እሞ መለስ እዩ እኮ፣ መለስ እዩ። እንታወት እዮም እቶም ከምኡ ዝብልዎ? መለስ ቀዳማይ ጸላኢ ናይ ህዝቢ ትግራይ እዩ። ግን ኣሽካዕላል እንትፍ እንዳለሎም ዝኸይድ ኣብ ዕድመ ስልጣን ትግራዋይ ሕር በብኡ በዲኡ ከየቕረበ ኸይዱ። ሚኒስትሪ ኢንፎርሜሽን መን እዩ? በረኸት ስምኦን እዩ። ምንታይ በብኡ መዲኡ ኤርትራዊ። ስለዚ ኩሉ እንተሪኢኹሞ ኣብ ዕድመ ስልጣን መለስ ነቲ ሓደ እንዳበልዐ ነቲ ሓደ እንዳቐተለ ኣብ ናይ ዓድዋ ወዲ ዓድዋ ነቲ ኣገለ ነቲ ኣገለ ነቶም ኣብ ታሕቲ ዘለኹ ኣየኾናይና እንዳበሉ በዓል ኣባይ ፀሃየ ዝገብሩ ዓረና ክፍለዩ ከለዉ ፈልጥዎ እዮም እቲ ምስጢር፣ ዘይፈልጥዎ ኣይኮኑን። ደብሒት ክፍለዩ ከለዉ ፈልጥዎ እዮም እቲ ምስጢር፣ ዘይፈልጥዎ ኣይኮኑን። መን እዮም ግን ድሕልኩም እሶም ኩሎም እቶም ዝረኣኹሞም ደቂ ዓድዋ ስጋዕ 10 ወለዶ ናቶም እቲ ዝተሓዝ ገንዘብ ምስኦም እዩ ዘሎ። እዚ ኩሉ ፋብሪካኡ ዘሎ ናብ ግሊ እንዳሰዱ ቀሺ ክስቶ እንዳባር ብሉኻ። ፋብሪካ ቢራ ኣቦይ ቀሺ ክስቶ፣ ፋብሪካ ኣረቂ ኣቦይ ቀሺ ደቀ ናጅማች ክስቶ። እዚ ናይ ትግራይ ኣብ ዓለም ከምዚ ኣሎ ድዩ ፍንፉን ስርዓት? ስለዚ እዚኦም ሲ ምስ መን እዮም ክወዳደሩ? እዚኦም በጀካ ሓሶት ካልእ ስራሕ ዘይብሎም ዝውንንዎ ካብዚ 10 ፓርቲ ኸ ሓደ ካብዚ ስሱዕነት ዝበሃል ኣሎ። ስሱዓት ገበቲ ዘይናቶም ናማቶም ርስቲ ናይ ህዝቢ ኣምሓራ፣ ናይ ህዝቢ ኦሮሞ፣ ናይ ህዝቢ ኤርትራ። እዚ ኩሉ እዚ ግና ምንታይ እዩ ከብፅሖም? ተሃኒፁ ኣሎ መቐለ፣ ተሃኒፁ ኣሎ ሽረ። ደዓንወሉ ሰዓትን ዕለትን ግን ኣይትፈልጥዎን ኢኹም፣ ግን ቀሪቡ እዩ። ኣለኹም ረኣዩ፣ ግን ዓቕሊ ጥራይ ግበሩ። ኩሉ እዚ ናይ ስርቂ ናይ ሓራም ኩሉ ክፈርስ እዩ፣ መሰረት ዝበሃል እዩ። ትግራዋይ ርሂፁ ገዛ ክሃርፅ ኣይኮነሲ ክድረር ኣይክእልን እዩ ትግራዋይ። ንትግራዋይ ዝፈልጥ ሰብ እንተሎ ትግራዋይ ኣነ ትግራዋይ ማይ ክበካ ክእል እየ፣ ኣነስ ርሂፀ ክነብር ይኽእል እየ ዝብል፣ ሰሪሐ ከድምዕ ክእል እየ ዝብል ትግራዋይ የለን። ለሚኑ ግን ምዕብል እዩ ብለመና ብስርቂ። እዚ ዝረኣኹሞ ሎሚ ለይሓለፈልካ ፅባሕ ኣይሓልፈልካ ስረቑ ኢሉ ደፋንዎም። ብረት ዕጢቑ ንኤርትራ ሰዶም ክሰርቁ። እዚ ስርዓት ትግራይ ስርዓት መለስ ዝገበሮ እዩ። ስለዚ እዚ ባድመ ላይ ትግራይ እያ እምበር ላይ መን ላይ ኢትዮጵያ ኣይኮነትን። ትግራይ ከ ኣካል መን እያ ኢልካ ተተሓተስ ናይ መን ይብለካ? ናይ ኣግኣዝያን እያ ይብለካ። ትግራዋይ ከምኡ እዩ ደሎ። ዘይማዕበለ ሕብረተሰብ መን እዩ ዝፃወተሉ እንድሕልኩሞ? ዕውር ሲ ሓደ ዓይንስ ኣብ ዓዲ ዕውራት ነግስ። ልክዕ ኩሎም እዚኦም ሓደ ዓይኖም ሓደ ሓንጎሎም ወላ ሓንቲ ነገር ዘይብሎም ዝረኣኹሞም መራሕቲ ናይ ትግራይ ንህዝቢ ትግራይ እምበር ኣነ ይምካሐ በተሓሳስባ ናተይ ንህዝበይ ንሸሞንተ ኣድግናትና ክመርሕ ዝኽእል ኣብ ትግራይ ሓላፊ የለን። ከም ብድዐ ጌርኩም ኣይውሰድዎ። ናይ ብሓቂ እየ ግን ዝብል ኣነ ንዝኾነ ሰብ ኣነ ፈልጦም እየ ኩሎም ብውሽጦም። ኩሎም መራሕቲ ናይ ትግራይ ነዚ ዕቡስ ዝኾነ ህዝቢ ትግራይ ነዚ ድሞተ ብህይወቱ ከሎ ህዝቢ ትግራይ ይመርሑ እምበር ነዘን ሸሞንተ እድግ ወይ ከብቲ ናይ ኣቦይ ክመርሕወን ኣይክእልን እዮም። ሸሞንተ ኣድጊ እንተልየን ኣብ ገዛና ከመሓድረን ዝኽእል ትግራዋይ የለን። ርኢኹሞ ዶ ከምዚ እንዳገበረ ዝረኣኹሞ ደብረፅዮን ሰብ ርኢ ዶ ይፈልጥ? ልኸበርኩም ልተኸበርኩም ርኢኹሞ እንድሕር ልተኸበርኩም ልተኸበርኩም ህዝቢ ትግራይ ልተኸበርኩም ሕዙ ስላባላ ልመፁ ኣለዉ ባንዳታት ልመፁ ኣለዉ። እዚ ድዩ ሰብ ይመርሕ እዩ? እንኳን ምስ መራሕትና እየ ዝብለኩም። ምስቶም ጓሶት ናይ ከብትና ከማን ክመሓዳደሩ ዝኽእል ዓቕሚ ዘለዎ ትግራይ የለን። ግን ንህዝቦም ኣደንቂሮሞ፣ ንህዝቦም ኣትኬሞ፣ ኣድኪኻን ኣደንቂርካን ግዛእ ዝብል ኣብ ፍልስፍና ናይ ትግራይ ስጋብ ሕጂ ከምኡ ኢሉ ከይፀኒሑ። መለስ ስድራ ቤቱ ኣበይ ኣለዉ ኢልኩም ሕተቱ። መለስ ድዩ ታሕ ቢላጢት ወላሲ እቶም ካልእ ተጋደልቲ ኣደ ትግራይ? ኣደ ሓየሎም እኮ ተደርበ፣ ወዲ ሓየሎም ብኣምዮም ፀመር ኢኹም። ኣምፅኦሞም ዝሓየሎም በዚ ወሊድኒ ንዓይ ይመስል ንዑ መስል ኢሎም ኣምፅኦሞም። ሓየሎም ካብቶም ሓየሎም ተባሂሉ ሽም መዓርግ ዝተዋሃበ ሓድሽ ኣርኣያ ይበሃል። ኣዲኡ ናቦ ንኤርትራ ግን ንትግራይ ኢላ ካብ ኣዲያቦ ዝበሃል ዓዲ ኮይኑ ቀቲሎሞ ባዕሎም። ዋደ እዚ ስድራ እዚ ናበይ ኣለዉ? የለዉ እንድዒ። መን ፈልጦም? እዛ ወዲ ዓድዋ ዘይኮነ መን ክቐትልዎ? እሶም ንምንታይ ንዕድመ ስልጣኖም? እዚ ስቕ ኢልካ ፍልስፍናን ሓሶትን ዘርጊሕኹም ዘርጊሕኹም ንሓደ ክልተ ምናልባት ክትእምኑ ትኽእሉ። ሓሶት እንተተደጋገመ ሓቂ መስል። ንኤርትራዊ ግን ኣነ ትግራዋይ ሓስዩን ትግራዋይ ተዛሪቡን ነቕነቕ ከብል ክእል እየ ትብል ተኮይኑ፣ እሞ ብሂወትና ከለና መይትና ማለት እዩ። ስለዚ እቶም ኩልኹም ኣብዚ ሶሻል ሜድያ ትዓፍሩ ከም ናይዚ ሜድያታት ናትኩም ሓንቲ ሜድያ ከማን ንዓኣ ክትዕንዉ ይትኽእሉን ኢኹም። ተጋሩ ብዘካ ሓሶት፣ ብዘካ ስርቂ፣ ብዘካ ጥልመት፣ ብዘካ ልመና ካልእ ዋጋ ዘለኩም እዩ። ህዝቢ ትግራይ ከዓ ቀዳማይ ጸላኢኡ ስርዓት ናይ ትግራይ ምስ ህዝቢ ኣምሓራ ከም ዘይልምን ሓዊ ገይርዎ። ኢትዮጵያዊ እኮ እዩ፣ ከም ድሌቱ እኮ ኣብ ጎንደር ምነበረ እኮ። ኢትዮጵያዊ እኮ ኣብ ኣዲስ ኣበባ ከም ድሌቱ እኮ ምነበረ ትግራዋይ። ግን ኣብ ዕድመ ስልጣን ትግራይ ዘይግበር ገይሮም ጀኖሳይድ ፈፂሞም ከም ዘይነብሩ ሓዊ ከም ዘይልምኑ ገይሮም። ትግራዋይ ምስ ኤርትራ ክንብር እኮ ምኻእለ ብጉርብትና። ምስ ኤርትራ ኻ ከም ዘይልምን ሓዊ ዝገበሩ ስርዓት ናይ ትግራይ። ትግራይ ናበይ ትኺድ እስኪ ሕጂ? ሓንቲ ዓንኬል እሞ ራእይዋ 360 ኣዝርዋ ሓንቲ ክቢ። በቲ ሓዊ፣ በቲ ደም ናበይ ዝኸዱ ህዝቢ ትግራይ ኢልኩም ሕሰቡ። ሕጂ ናይ ነዊሕ ሕስብ ኣቢልኩም መራዩ ህዝቢ ትግራይ ንሞት ዝቐረበ እዩ። ህዝቢ ትግራይ ሰሪሑ ክበልዕ ኣይክእልን እዩ። ህዝቢ ትግራይ ምስ ሱዳን ኣይራኸብን እዩ። ህዝቢ ትግራይ ምስ ጅቡቲ ይራኸብን እዩ። ህዝቢ ትግራይ ምስ ኤርትራ ይራኸብን እዩ። ህዝቢ ትግራይ ምስ ህዝቢ ኣምሓራን ኦሮሞን ኣይራኸብን እዩ። ንሞቱ ዝቐረበ ዶ ሪኢኹም ሕጂ? መን ቀቲልዎ? ስርዓት ናይ ትግራይ። ንሳቶም ንዕድሚኦም ሙሉእ ዘትሕዝ ገንዘብ ኣለዎም። ተደልዮም ካናዳ፣ ተደልዮም ኣሜሪካ፣ ተደልዮም ገለ መሊኦሞ ገንዘቡ። ኣብ በዓል ቻይናን በልጂምን መሊኡ ኣሎ መራሕቲ ናይ ትግራይ ገንዘብ። ጸላእቶም መን እዮም? ሃይለ ስላሴ ከምኡ ይገበሮም ንህዝቢ ትግራይ። ስለዚ እዚ ናይ ህዝቢ ትግራይ ፕሮፓጋንዳ ሓሶት፣ ብፍላይ እዚ ዲጂታል ተባሂሉ ዝዝርጋሕ ዘሎ፣ እዚ ኩሉ እዚ እንታይ ካላም ፋሪቅ ይበሃል። እዚ ሓራይ ተንኮል፣ ተንኮል እንታይ እዩ? እዚ ተንኮል ኩሉ ግዜ ዝግበር ኣብ ልዕሌና ንዓና ተመሲልካ መጥቃዕቲ፣ ባንዴራ ናትና ጌርካ ኣነ ኤርትራዊ እየ ተባሂልካ ኣብ ውሽጢ ነቲ ሓደ ኤርትራዊ ምፍርራሕ፣ ነቲ ሓደ ኤርትራዊ ከም ኤርትራዊ ኮንካ ከምዚ እንዲ ዘሎ ኣብ ኤርትራ፣ ከምዚ እንዲ ዘሎ ንህዝቢ ኤርትራ ንምሕማስ እዚ ተንኮላት ናይ ትግራይ ዝጥቀምሉ እዚ ንሕና ዘይንፈልጦ ማለት እዩ። ካልእ ኣብቲ ዓለም እቲ ድንቁርና መሃይምነት ይበሃል። ምሁር ትግራዋይ ኣሎ ዝብለኒ ሰብ ዩኒቨርሲቲ እናተምሃረ እንግሊሽ ዘይዛረብ ኣብ መቐለ ዘሎ። ባዕላቶም ተዛረብዎ እዮም፣ ጽልኢ ከይመስለኩም። ላይብረሪ ኣሎ፣ ላይብረሪ ኣሎ ትብል ሰብ ትግራዋይ ድራኹም ላይብረሪ ኣሎ። ለይትርእይዎ። እንታይ ክንገብሮ መስእሊ ክንርኢ? እንታይ ኮንኩም ዘይተንብቡ? እንግሊሽ እንድዩ። እሞ ኣይትመሃርና። ለይንምሃር እንግሊሽ? እንታይ ደኣ? እቲ መምህር ተሓተትካ ልዕዖም ክቐለሎም ኢለ። ዩኒቨርሲቲ ክንዲ ዝመርቕና ተባሂሉ ግን ዘይተኣደነ ቆቢዕ ኣሎ። ባዕሎም ቀዳድ ጨርቂ ሰፍዮም ቆቢዕ ዝሰቕሉ እንድሕር ሪኢኹም ኣብ መራሕቲ ትግራይ እዩ። ምሁር ትግራዋይ ኣሎ ዝብለና ኣነ ማይክ ክበኩም ይኽእል እየ። ኣነ ዋላ ብስነ ሓሳብ ናቶም ኣኼባ ዝሳተፍ እየ። ትግራዋይስ እንታይ እያ ተድልዮ ኢትዮጵያ? ላይ ባዕልና መንነት እኒኤልና ዝብለካ ሓደ ምሁር ትግራዋይ ተኮይኑ፣ ምሁር ትግራዋይ የለን ኣብ ትግራይ። ዋላ ይመሃር ኣይመሃር ምሁር ትግራዋይ ዝበሃል ግን የለን። መሃይምነት ጥራይ መሊኡ ሓንጎል። ዝኾነት ሃገር ናይ ገዛ ርእሳ ባዕላ ኣይትእውጅ፣ ባዕላ መንግስቲ ኣይትእውጅ። መንግስቲ ትግራይ ይብል ሓደ ምሁር ትግራዋይ። ዘይተማሃረ ሰብ ዶ ኣብዚ ሚድያ ዝርጋሕ እዩ? ኣነ እኮ ኣክቲቪስት እየ፣ ጋዜጠኛ ብለካ፣ ትግራዋይ ምሁር እዩ፣ በዓል ቆቢዕ እዩ። ደብረፅዮን እውን ዶክተር ኣቢለ ይብለካ። እቲ ሓደ እውን ዶክተር ኣቢለ፣ ማስተር ኣቢለ ብለካ፣ ፃድቃን እየ ገለመለ ዝብለካ። እዚኦም ምሁራት ናይ ተጋሩ ዝበሃል ኩሉ ኣርቲፊሻል ናይ ሓሰብ። እዚ መብልዒ ደሞዝ መፀውዒ ሽም እንተዘይኮይኑ ኣብ ዕድመ ስልጣን ናይ ትግራይ ኣብ ስርቅን ኣብ ምንዝርናን ኣብ ዕብዳንን ዝነበረ እምበር ኣብ ትምህርቲ ዝነበረ ትግራዋይ የለን። ኩሉ ናቶም ዩኒቨርሲቲ ከዓ ፋልሶ ፋልሶ። ኒኩለር ክንሰርሕ እኮ ኢና። ኒኩለር እንተሰሪሕና እማ ይቐርቡናን። መምህር ናይ ዩኒቨርሲቲ ከምኡ ኢሉ ይዛረብ። ምሁር ኢልኩም ትኣምኑሉ ነዚ? ትኣምኑሉ? ሰብ እኮ ክወፅእ እዩ ዝበሃል ኣሎ። መምህር ናይ ዩኒቨርሲቲ ሰብ ወፅእ እኮ ኣሎ፣ ህዝቢ ክውድእ እዮም እኮ ተባሂልና ተፀቢና እኮ። ኣእምሮ ኣለካ። ሰብ ግን ኣይውዳእን እኮ ኣሎ፣ ኣይ ውጪ። እወ ውጪ ኣለና ፍሉያት ሓይልታት። ኣብ ውጪ እናመፀ፣ ኣብኡ ደይመፀ ዋላ ኣብቲ ውሽጢ ሃገር ዘለ ደይተቐርቦ። እዚኦም እዮም እቶም ምሁራት ዝበሃሉ። እዚኦም እዮም እቶም ምሁራት ዝበሃሉ። ዓባይ በጊዕስ ደቃ ሒዛ ትጠፍእ ዝበሃል ምስላ ኣሎ። ኩሎም መራሕቲ ናይ ትግራይ፣ ምሁራት ናይ ትግራይ ዝበሃሉ ንህዝቢ ትግራይ ሒዞሞ ጠፊኦም። ኣብ ዓለም ዝኸፍአን ዝጸለመን ታሪክ እንድሕር ግን ታሪክ ናይ ትግራይ እዩ። ሃይለ ስላሴ ናቱ በርክቶ ነይርዎ። መንግስቱ ሃይለማርያም ናቱ በርክቶ ነይርዎ ብህዝቢ ኢትዮጵያ ዝዝከሮ። ኣብ ዓለም ክዝከር ዘይክእል ዝሞተ ታሪኽ ዝኸፍአ ስርዓት ኣብ ዓለም እንተደሊኹም ስርዓት ናይ ትግራይ እዩ። ቀዳማይ ጸላእኻ ንትግራይ ቀቲልዎ። ህዝቢ ትግራይ ኣእምሮ ስለ ዘይብሉ፣ ሓንጎል ስለ ዘይብሉ፣ ኣእምሮስ እንተዝህልዎ ነይሩ ቀዳማይ ቀታሊኻ ኣምሓራ ኣይኮነን ቀታሊኻ። እቶም ኣምሓራ ተጨፍጪፈ ወፂኦም መን ምሂርዎ ምጭፍጫፍ ምሕዳግ ንብረት? ባዕላቶም መራሕቲ እዮም። መን እዩ ዓሌት ምሂርዎም? ባዕላቶም መራሕቲ ትግራይ እዮም። መን እዩ ዝምታን ስርቅን ምሂርዎም? ባዕላቶም መራሕቲ ትግራይ እዮም። ስዩም መስፍን ስጋዕ ኣፍንጭኡ ዝመልአ ቻይና ኣሎ ገንዘብ መሊእሉ። እዚ ኣቦይ ፀሃየ ትብልዎ ዘለኹም ንጎ ንጎ ኣንስቲ ዝቕይሩ ዝረኣኹሞም እዚኣቶም። ኣብ መንበር ኮፍ መበሊ ኣለዎም በዓል ፀሃየ ኮፍ ኢሉ። መንበር ኮፍ መበሊ ወርቂ። ህዝቢ ትግራይ ከበሎ። ኣብቲ ጎደና ውፅእ እንተ ኢልካ ድልምኑ ተርር ኢሎም ሪጋ ሒዞም። እንታይ ዝገበሩ እዮም እዚኦም? ኣይተቓላሱን ድዮም? ኣዴታቶም ኣይተቓላሳን የለዋን። ስለዚ ሕጂ እንታይ እዮም ዝገብሩ እዚኦም? ምስ ኤርትራ ክወዳደሩ ይኽኣሉ። ብኸመይ ጌርካ? ምስ ኣንበሳን ምስ ነብርን ዶ ስቕ ኢሉ ድሙን ውኻርያን ዝወዳደር? ሃመማን ሓሰኻን ጣንጡን ዶ ምስ ንህቢ ይወዳደር? ሰብ ዓቕምኻ ምፍላጥ ጽቡቕ እዩ። ኣነ እንድሕር ልዕለይ ሰብ ኣሎ፣ ኣነ ክትሕት ይደለኒ። ክምሃር ከኣ ይደለኒ ካብኡ። ሰብ እኮ ምናልባት ኣእምሮ ተለዎ እኮ ካብኡ ንላዕሊ ተረኸቡ እኮ ስዕረት እኮ ኣይኮነን። ካባኻ ንላዕሊ ተረኺብካ ካብኡ ተምሃር። ከምኡ ግን ኣይኮኑን እዚኦም። ንሕና ፈላጣት ክብሉ ዘይፈልጡ፣ ንሕና ሓያላት ክብሉ ዘየለዉ ኣብዛ ዓለም። ትግራዋይ ካብ ድሕሪ ገዝኡ ዘይሸይን እኮ እዩ ትግራዋይ። ኣነ ንትግራዋይ፣ ትግራዋይ ከምዚ ኣነ ከምዚ፣ ትግራዋይ ኣብ ድሕሪ ገዝኡ ዘይሸይን። ትግራዋይ ኣብ ዓለም ስጋዕ ሕጂ ሓንጎሉ ሓንቲ ሓዳሽ ገዛ ኣብ ትግራይ ስራሕ። ንዓኣ ክሓርኡላ፣ ንዓኣ ክሸኑላ ከይደቀሱ ሓድሩ። ነዚኣ መንጸፍ ሃቦ ትግራዋይ ሰሪቕዋ ከይድ። ስጋብ ሕጂ ኣብ ትግራይ ዘይተቐየረ ሓንጎል ኣሎ። ብመን እዩ ኸኣ እዚ ኩሉ እዚ ወሪዱ ዝሕከም? ብገዛእቲ ናይ ዓድዋ እዩ። ዓድዋ እኮ ፍሉይ ዝበሉ እዮም እኮ ዘለዉ ስርዓት ዓድዋ። ንህዝቢ ዲሞክራስን ገለ መታን ኢሎም ልፍልፍ የለን። ኣብ ኣኽሱም ኣስላማይ ይቕበር ድዩ? ብፍላይ ኣለኹም እዞም ጀበርቲ ወዲ ጀበርቲ ኢልኩም ሽቅጡ ለወስ ተቢሖቕ ኪዱ ቅድም ኣብኡ መሰልኩም ግበሩ። ብዙሓት ኣለኹም ኣብዚ ብሽም ጀበርቲ ዝሽቅጡ ለወስ ተቢሖቕ። ኪዱ ቅድም ኣብ ዓድዋኹም፣ በዓል ካልድ ዓብዱ ኪዱ ኣብ ዓድዋኹም ቅድም ኪዱ። ጀበርቲ ከም ኣድጊ ኢኻ ትጓሓፍ ኣብኡ። ከሰክፈኩም የብሉን። ኣብኡ ከም ኣድጊ ኢኹም ትጓሓፉ፣ ከም ሰብ ኣይኮንኩምን። ነዚ ብኬሪ ዝሓዝኩምሉ ንስኹም ትግራዋይ ኣይሰትየሉን እዩ። ሸሞንተ ቀሺ ጳጳስ ሓሶት ኣምፂኡ ከጠምቆ ኣለዎ ትግራዋይ። መሰልኩም ከይገበርኩም መሰል ኣብ ኤርትራ፣ መሰል ሃይማኖት ተደፊሩ፣ መሰል ከምዚ መሰል ከምዚ ዶ፣ ናይ ጀበርቲ ፓርቲ ዶ፣ ኣበይ ነጋሽ ዶ፣ ኣበይ ክስቶ ዶ፣ ኣበይ ናይ ጀበርቲ ሚድያ ዶ፣ ኣበይ ኣለኹም? ከላም ፋሪቅ ኪዱ ነኽሱምኩም ኩልኹም ተኣራሪኹም። ከላም ፋሪቅ ኣይትግበሩ ነዚ ህዝቢ እዚ። ተኣራሪኹም ኪዱ ኣብ ኣኽሱም፣ ኣብ ኣኽሱም ተተቐቢርኩም ክንሪአኩም። ኤርትራ ምስ ትግራይ ክወዳደር ስትረፍ፣ እታ ኣሜሪካ ትበሃል እንኳን ብቕዓት የብላን ክንዲ ኤርትራ። እንተዝህልዋ ነይሩ ሚልዮናት ዶላራት ሰሊዓ፣ መንእሰያት ኤርትራ ጓሕጒሓ ኣውፂኣ፣ ኣፅዋራት ንወያነ ኣዕጢቓ፣ ሳልሳይ፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ ወራር ገይራ፣ ዝሑል ኲናት ኣዊጃ፣ 10 ዓመት ኣጊዳ፣ ዓቕሚ ኣለዋ ዘይትስዕረና ዳ? ንሕና ኣብ ኣሜሪካ ከድና ኣይተንበርከኽናን። ንሕና ኣብ ካናዳ ከድና ኣይተንበርከኽናን። ኩሎም ኣሜሪካውያን ካናዳውያን ግን ኣብ ገዛና መፂኦም ተንበርኪኾም። ከምዚ ክቡር ፕረዚደንት ሃገር ኤርትራ ዝበሎ። ሓይልና እዩ። ሓይሊ ምንታይ ኢሉ ግን? ሓይሊ ብቕዓት ርእሲ እዩ። ስለዚ ምስ ዓለም ዝወዳደርሲ ትማሊ ሃመማ፣ ትማሊ ቆማል፣ ክሳብ ሕጂ ናይ ትምህርቲ ደረጃ ዘይረኸበ፣ ክሳብ ሕጂ ናይ መነባብሮ ዘይፈልጥ፣ ክሳብ ሕጂ ሓንቲ ክዳን ምስ ተኸድነ፣ እታ ህዝቢ ትግራይ ስጋብ ሕጂ ብቁማል ዝሞተ፣ ብቁንጪ ብትኳን ዝሞተ፣ ነተን ገዛውቲ ናይ ኤርትራውያን ዝነበራሉ ኣብዚ ከባቢ ናይ ባድመን ከባቢ ንዐን ሒዞም ኣለዉ። ተን ጥሪት ንሰን ሒዞመን ኣለዉ። ካልእ ኣለዉ እንዲ? ኣድጊ ትህቦም ሕቆ ቁሲሎም ቀታቲሎም ገመታት ክዝንዲ ድዩ ናይ ትግራይ? ብመትከል ኮነ ትግራዋይ ከም ካልእ ከይመስለኩም ዓቕምኻ ምንዳይ ጽቡቕ እዩ። ፈላጥ ተረኺብካ ካብኡ ተምሃር። ግን ኣቦታትኩም ስርዓት ማለሊት እንዲ ስርዓት ማሕበር ለማኖ ትግራይ ዝምሃሩ ተትኾኑ ሳሕል ምምሃሮም። ኣብ ሳሕል ጅግንነት ኣይተምሃሩን። ካብ ሳሕል ከይዶም ግን ንበዓል ውጩ ንበዓል ወዲ ሊቀስ ንሕና ኢና ንመርሖም ነርና ብሉኻ። ኩናት እሶም ምስዓር ክሰኣብዎ ንሕና ኢና ንስዕሮም፣ በዓለይ ፈንጢሰየ ከይደ ስሩ ከምዚ ገይረ ንውጩ እሞ በዓለይ እየ ውጩ ምኽፋት ስኢንዋ። ዋ። ትግራይ ብሓሶት ጥራይ ክትነጥቁ እንታይ ድብል ምስላ ኣሎ ኣቦታትና? በናጹ ዝተሃንጸት ገዛሲ ብድምፂ ደማሙ ትዓኑ ዝበሃል ኣሎ። ብሓሶት ዝተሃንጸት ትግራይ ብሓንቲ ድምፂ ናይዛ መደብና መደብ ደቂ ሓደ ልብኻ ትዓኑ። ዋጋ ዘለኩም ኣይኮንኩምን። ዓቕምኹም ፍለጡ፣ ደረጃኹም ፍለጡ፣ ብቕዓትኩም ፍለጡ። ቅድም ንህዝብኹም ነቲ ዝቐተልኩሞ ህዝቢ ክሓስቦ። ህዝቢ ትግራይ ቀዳማይ ዝቐተሎ ስርዓት ዓድዋ እዩ። ልቢ እንተለኩም ምስ ኣምሓራይ ሓዊ ከም ዘይልምን፣ ምስ ኦሮሞ ሓዊ ከም ዘይልምን፣ መሬት ኣምሓራ ዝሰረቁ፣ መሬት ኦሮሞ ዝሰረቁ፣ ንብረትን ህዝብን ኦሮሞን ኣምሓራን ዝገበሩ፣ ጀኖሳይድ ዝፈፀሙ ህዝቢ ትግራይ ክቁሕሞ ምዃኑ ግን ኣይፈልጥን እዩ ነይሩ። ህዝቢ ትግራይ ፈቲኻ ፀሊእኻ ብማዓኮርካ ክትቁሕሞ ኢኻ። ምኽንያቱ ኣቦኻ ዝቐተሎ ንስኻ ኢኻ ትፍደዮ። ኣቦታትና ንምንታይ እዩ ደም ኣይትግደፉ ኣብ ነዃል ዳስ ክትድቁሱ ክብሉኻ ከለዉ ንምንታይ እዩ? ትርጉም ኣለዎ። ኣቦታትኩም ዝቐትልዎም ዝነበሩ ኣምሓሩ ከደቅሱኹም ኢልኩም ትሓስቡ? ኣቦታትኩም ዝቐትልዎም ዝነበሩ ኦሮሞ ኣምሓራ ክገድፎም? ኣቦታትኩም ዝቐትሉና ነበሩ ንዓና ሓራ ክንገድፈኩም ኢልኩም ትሓስቡ? ብመትከል ሕሰቡ ቅድም፣ ተረዳድኡ። ምስ መን? ነቶም ቀተልትኹም ቅድም ቅተሉ። ነቶም ቀተልትኹም ቅድም ፍለጡ። መን እዮም ቀተልትኹም? ንሳቶም እዮም ቀተልትኹም። ምስ ኤሪትራ ሓዊ ምልማን የለ። ኣሕዋት ኢና፣ እዛ ኣጋእዝያ ኢና፣ ገለ እዚ ከላም ፋሪቕ ግደፍዎ። ሕውነት ዝበሃል ምስ ኤርትራዊ ንህብን ሃመማን ዋላ ሓደ ኣይራኸብን። ቋንቋኹም ልግብጋብ እንታይ ምሳል፣ እንታይ ምሳል? ናትኩም ከማን ረሲዕኹሞ ጸሊእኹሞ ምስ ኣምሓርኛ ትዛረቡ ኣለኹም። ኣብ ህዝቢ ትግራይ ዝዕነዎ ግን ቋንቋ ጥፊኡ ኣሎ ቅድም ንህዝቢ ትግራይ። ቋንቋ ኣምሓርኛ እዮም ዝዛረቡ። መሳኺን እታ ቋንቋኦም ከማን ጠፊኣ። ኣብ ትግራይ ኩሉ ነቒጹ ኩሉ ከሎ ኣብ ዓዲ ኣምሓራ ኮይኑ፣ ዓዲ ኣምሓራ ከ ከሎ ዓዲ ኣምሓራ ከ ዋጋ ከፊሎም እዮም። ኦሮሞ ኩሉ ቀይሮ ዋጋ ከፊሉሉ እዩ። ህዝቢ ቀይሮ ተሓሪዱ ከም ጤል፣ ከም በጊዕ ተቐሊጡ፣ ደሙ ተሰትዩ፣ ከምዚ ናይ ኣኽሱም ዝነበረ ሓደ እግሮም ሓደ ኢዶም ተቖሪጾም፣ ወዲ ንወዲ ኣብ ሓደ ገዛ ዓጽዮም ኣጋቢሮም፣ ጓል ንወዲ ንጓል ኣብ ሓደ ገዛ ዘይገበርዎ ነገር ኣብ ስርዓት ትግራይ የለን። ነዚ ኩሉ እዚ በደል እዚ ግን መን እዩ ክወስዶ? ኣቦታትኩም ስለ ዝኾኑ፣ ኣዴታትኩም ስለ ዝኾና፣ ህዝቢ ትግራይ ኣብ ደለኻ ኣለኻ ክትቁሕሞ ምዃንካ ግን ብ10 ወይ ከዓ ብቀይሕ መስመር ክተስምረሉ ኣለካ። እዚ ግድን እዩ፣ እዚ ክትቁሕምዎ ኣለኩም፣ ግድን እዩ ከዓ እዚ ክትኣምኑሉ ኣለኩም። ኣየዃና ኢና ምባል ኣብዚ ደቂ ዓድዋ መፂኹም ሚልዮን ሃሎ፣ 2 ሚልዮን ሃሎ፣ ኣነ ይምካሐ ብህዝበይ፣ ኣነ ይምካሐ ብሃገረይ፣ ምስ ኤርትራ ክትወዳደር ትኽእል ኣይኮነት ደቆማልሲ እብለኩም ኣለኹ። እዛ ትግራይ ትበሃል እታ ኢትዮጵያ 110 ሚልዮን እውን ብቕዓት ኣይብልኩምን። ምስ ኣምሓሩ ንፋለጥ፣ ምስ ኦሮሞ ንፋለጥ፣ በሰራርሓና ንፋለጥ፣ ብስነ ሓሳብና ንፋለጥ። ዝኾነ ትግራዋይ ከዓ ከስምረሉ ዘለዎ ጸላኢኡ ስርዓት ዓድዋ ይቅድም። እቲ ስርዓት ዓድዋ ሰሪቖሞ ዘለዉ፣ ብስምኩም እናሸቀጡ ዝሰረቕዎ፣ ብሽምኩም እናሰረቑ ጀኖሳይድ ዝፈጸሙ ኣብ ህዝቢ ኣምሓራን ኦሮሞን ብሽምኩም ተጠቒሞም ኩሉ ዝገበሩ ገበን ኣብ ኤርትራ ቅድም ንዑ ካሕሳ ንዓ ካሕሳ እናበልዎ። 76 መዓስከር ከፊትካ ጨርቂ ለላታ ጨርቂ ለይብላ መፍትሒ ኣይኮነን። በዚ መፍትሒ ኣይኮነን። ኣብዚ ፕሮፓጋንዳ ሓሶት ዘርጊሕካ ከየለን። ሕጂ እንታይ ክብለኩም ደልየ? ታሪኽ ኣቦታትኩም፣ ታሪኽ ኣባሓጎታትኩም ተጋሩ እንተደገምኩም፣ እቶትኩም ቁሩብ፣ መሃያኹም ቁሩብ፣ ዕድመ ስልጣንኩም ኳ ቁሩብ። እታ ህይወት ብቐንዳ ቁሩብ። ስለዚ እንታይ እዮም ዝብሉ ኣርእስትና? ደጋሚ ዓውድን ደጋሚ ዘረባንሲ ውሑድ እዩ እቶት ዝበሃል ዘረባ። ደጋሚ ሓሶት፣ ደጋሚ ጥልመት፣ ደጋሚ ስርቂ፣ ደጋሚ ኩሉ እዚ ውሑድ እዩ እቶትኩም። ትረኽብዎ ነገር የብልኩም። ክትቁኒ እዩ ዝመስለኩም፣ ብኸምኡ ክትናውሑ ትደልዩ ግን የለን፣ እቶት ዝበሃል የብሉን። ብፍላይ ኣብዛ ሃገረ ጀጋኑ፣ ከም ኤርትራዊ፣ ኣብ ሃገረ ጀጋኑ፣ ኣብ ሃገረ በላሕቲ፣ ኣብ ሃገረ ረቀቕቲ፣ ኣብ ሃገረ ምዑታት፣ ኣብ ሃገረ ኣነ ዘይብል ንሕና ዝብል ኢድኩምን እግርኹምን ኣይተንብሩ፣ ኣፍኩም እውን ኣይተርስሑ። ብባይታ ብምድሪ፣ ብባሕሪ ሰማይ ዋና ኣለዎ። ዋናታት ሰረቕቲ ዘይኮኑ ከምዚ ከማኹም፣ ዋናታት ጠለምቲ ንህዝቦም ዝረግፁ ከምዚ ከማኹም ዘይኮኑ፣ ህዝቦም ዘምህሩ፣ ህዝቦም ዘንቅሑ፣ ሓፋሽ እንቃሕ ወደብ ዝብሉ፣ ጫማኦም ከይቀየሩ ጫማ ህዝቦም ዝቕይሩ፣ ክዳኖም ከይቀየሩ ክዳን ህዝቦም ዝቕይሩ፣ ጎረሮኦም ከየጥለሉ ጎረሮ ህዝቦም ዘጥልሉ፣ ከብዶም ከይተዓንገሉ ከብዲ ህዝቦም ዘጥልሉ መሪሕነት ህዝባዊ ግንባር ይበሃል ወይ ህዝባዊ ግንባር ዲሞክራስን ፍትሕን። ዓቕምኹም ሕሰቡ። ኪዱ ብኤርትራ። 360 ዝኸውን ባሕሪ ኣለና። ምሽ ግደፍዎ፣ እዛ ሓደ ባሕሪ 1300 ኪሎ ሜተር ንውሓቱ፣ 360 ባሕሪ ኣለና። ሸዊት ሓጋይ ንበልዕ፣ ተምሪ ንበልዕ፣ ሳላ መን? ሳላ መሪሕነትና ኢና ንበልዕ። ብረሃፅና ስለ ንነብር ትኳቦ ኣሜሪካ ይንፅበ፣ ለመና ስለ ዘይባህርና፣ ህዝብና ኸዓ ማሕበራዊ ፍትሒ ክነግስ፣ መንግስትና ከምዚ ናትኩም ነፈርቲ ኣይሰርቕ፣ ኣብ ዓዲ ኣምሓራ ከይዱ ሰብ ኣይቀትል፣ ኣብ የመን ከይዱ ሰብ ኣይሓርድ፣ ኣብ ጋሽ ባርካ ከይዱ ሰብ ኣይዘምት። ከማኹም ኣይኮንና ንሕና። ሓዱሽ ካርታ ዝሰርሐ መሪሕነት ህዝባዊ ግንባር እዩ። ከምዚ ከማኹም 10 ክንደይ መመቐልና? ሸሞንተ ትሽዓተ መመቐልና፣ ከምዚ ንስኻትኩም ትደልይዎ። ከምኡ ጌርኩም መቓቒልኩም ክትነብሩ፣ ንሕና ግን ከምኡ ይኮን። ወዲ ጋሽ፣ ወዲ ዓሰብ፣ ወዲ ሰንሒት፣ ወዲ ደቡብ ኣብ ሓደ ቅርዓት ዓዲ ንመስዋእቲ ብዘይ ደሞዝ ንመስዋእቲ ይቀዳደም። መንግስትና ነዚ ፈሊጡ ኸኣ ኣካልና፣ ደምና፣ ሩሕና እንዲዎ። ሓያል ስነ ኣእምሮ ኣቃውማ ዘሎ መሪሕነት ኣለና። ኣብዚ ናትና ግዜኹም እንተዘይህለኩም፣ ግዜኹም እንተዘይሰዋእኩም፣ ሃለውለው እውን እንተዘይበልኩም ሕሸኩም እናበልኩ፣ ደጋሚ ዓውድን ደጋሚ ሓሶት ትግራዋይን እቶቶም ውሑድ እዩ። እቶም ዓውዲ ዝደግሙ ከማን ተጋሩ እዮም። ኤርትራዊ ይኩን። ንሳቶም ንሕና ዝገደፍናዮ ዓውዲ ብድሕሬና ደግሙ። እዚኦም ኣረይቲ ኩዕንቲ እዚ ይስርሖም እሞ፣ ስለዚ ናይ ሎሚ ምሸት ኣርእስና በዚ ክዛዝም እዩ። ጽን ኢልኩም ዝሰማዕኹምኒ ንኩልኹም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኩም። ኩሉ ግዜ ከምቲ ንብሎ ክብርን ሞጎስን ነቶም ንስለይን ንስሌኹምን ኢሎም ዝሓለፉ ክቡራን ሕቡናን ሰማእታትና ይኹን። ስንኩላትና መናኣስ ሰማእታትና እዮም። ንዖም እውን ክብርን ሞሳን ሓበንን ሰማዕዮም። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ሰሰናዩ ልዋም ለይቲ። ሓንቲ ሙዚቃ ገይረ ክፋነወኩም እየ። ስለዚ እታ ሙዚቃ ግን ኣይትፈልጥዋን ኢኹም ንስኹም። ኣነ እየ ባዕለይ ዝፈልጣ። እንታይ ኮን ትኸውን? ራይ። ኦኬ።